እዚዮን ተአምነከ ንስእለከ እዚዮ ናሰበካከ ንገነከ እዚዮ ንቀኒ ለስምከ ቅዱስ። ሰግድ ለከ ዘለከ ሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለዛ መዓልቲ እዚኣን ስለዛ ሰዓት እዚኣን ስለዚ ጉባኤ እዝን ተመስገን። ኩሉ ከዓ ኩሉ ንዓኻ ንክብሪ፣ ንዓና ድማ እግዚኣብሔር ኣምላኽና ብመንፈስ ኣዕብዩ መገድኻ መትሓዚ ግበረልና። ኩሉ እንገብሮ እግዚኣብሔር ኣምላኽና ጸሎትና ስሙዕ፣ እቲ ትምህረና ቃልካ ድማ ናባኻ ዘቕርብ፣ ውሉድካ ዘጸውዕ፣ ተኣዘዝናዮ ዘፈጽም፣ ኣብ እምነት ኣጽኒዑ ድማ ምስ ቅዱሳን ዘጸንብር ግበረልና። ቅዱስ እግዚኣብሔር ኣምላኽና ብመጠን ትንፈልጦ ቃልካ፣ ብመጠን ትንመሃሮ ቃልካ መፍረዲና ዘይኮነስ ዝያዳ ድሕነት መጓናጸፊና መንፈስ መዕበይና ክኸውን ንስኻ ሓግዘና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኣብ ሃገረ ሱዳን ይኹን ኣብ ዝተፈላለየ ኩርናዓት ዓለም እንሪኦ እንሰምዖ ዘለና ሞት፣ ስደት፣ ውግእ፣ ብርሰት፣ ዕንወት፣ ምብትታን ድማ ይኣክል በለና። ቅዱስ እግዚኣብሔር ኣምላኽና ኣብ ሕማም ዘለዉ ወድና ዘርእሰናይ ከምኡውን ኣስማቶም ንሕና ዘይንፈልጦም ንስኻ ግና ትፈልጦም ንኩሎም ብፅሓዮም። ሓዘን ዝኸበዶም ሓዘኖም ደብስ፣ ክዳን ለሲኢኖም ዝጭነቁ እግዚኣብሔር ኣምላኽና ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ኣብ ቤት ማእሰርትን ዘለዉ ሓራ ኣውፃልና። ንዓና ኩሉ ንዝሃብካና ድማ ንዓኻ ኩሉ ንትህብ ኣምላኽ ክብርኻ ዝገልጽ ግበረልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኩሎም ዝወለድናዮም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ኩሉ ዝወለደ ይሐጉሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልድ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ሮን ሳሪጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ንስክኑ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ። ሓሊውናን ኣቕሪቡናን ተቐቢልናን ተማቒቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላኽ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣቦና ቃለ ህይወት የስምዓልና። ኣቦና፣ መምህር ተኽለማርያም መዝሙር ዳዊት ዓድሉልና። ሕራይ ኣቦ መርጌታ። መዝሙር 130 ኣስሊ፣ 131 ኣይለኣለም፣ 132 ማማ ሳራ፣ 133 ዳክተር ጽጋብ ኣለኻ ተኾንካ፣ 134 ኣባ ቀሺ፣ 137 ትምኒት፣ 138 ኣነ ክወስዳ እየ፣ 141 ኣስሊ እንደገና፣ 142 ኣይነ ኣለም፣ 146 ማማ ሳራ፣ 147 ኣነ ክወስዳ እየ፣ 148 ኣባኹም እያ ኣቦይ መርጌታ። ወይ ቃለ ህይወት የስምዓልና። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም። ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጓዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ዝገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስጢር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት ኣስሊ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኾነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃንሳት እውን ዘመስግኖ የልቦን እሞ፣ ካብ ድቃስ ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ መሓረኒን ኣድሕነንን እናበልኪ ተማሕፀኒ። ምስጋና ነቦን ወልድን መንፈስ ቅዱስን፣ ኣሜን። ቃለ ህይወት የስምዓልና። ኣይነ ዓለም፣ መዋእል ሰብ ዘይውዳእ። መዋእል ሰብ ዘይውዳእ፣ እዛ ዓለም እዚኣ ኸዓ ንዘለኣለም ዝነብር እንተትኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛ ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህን ፍርድኻ እስንብድ፣ እቲ ዘለኣለማዊ ፍርድኻ ክንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ዘልፈኒ ወዘለዓለም ዓለም ኣሜን። ማማ ሳራ፣ ኦ ንጽህቲ ድንግል። እሺ መምህር። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ህምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምክንያቱ ንስኺ ኣብ ከኣሊትን ምሕረት እትልምን ኣድላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ። ኣሜን። ሃሌሉያ። ክቕጽል? ምሕረት፣ go ahead, ሕራይ ማማ ሳራ፣ ቀጽሊ። ኦ ጎይታ፣ በዛ ለይቲ እዚኣ ንኣሞ ብዘይ ሓጢኣት ክንሓድር ሓልወና። ኦ ኣምላክ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሃኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንኣይ ተግባረ ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንኣኻ በዲለ እሞ መሃረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንኣኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ሃሌሉያ። ኣሜን። ኣሜን። ሃሌሉያ። ውዳሴ ስሉስ ቅዱስ። ትምኒት። እሺ፣ ከመይ ኣምሲኹም? ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ብኽብሪ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና። ኦ ጎይታ በደልና ይጸብጽበልና። ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ንቅድስቲ ድንግል ማርያም። ህይወት። Thank you መምህር። ከመይ ኣምሲኹም ኩልኹም? ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነብሲ ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክትጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት እቲ ብድሌትን ብዘይድሌትን ዝገበርናዮ፣ እቲ ብፍልጠትን ብዘይፍልጠትን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕር በለልና። ኣሜን። ኦ ጎይታ ከም ምሕረትካ ደኣ እምበር ከም በደልናን ከም ሓጢኣትናን ኣይኹን። ኣሜን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ሓሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን፣ ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋና፣ ምስ ወሃቢ ህይወትን መንፈስ ቅዱስን ምስጋና ይግባእካ ሕጅን ንዘለኣለም ዓለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ብሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓመጻናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን፣ ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹሞ ኮንኩም ኣብ ኩሉ ኩርናዓት ዓለም ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ከም ፍቓድ እግዚኣብሔር ኣብ ዝሓለፈ ዓርቢ ኣቦና ሓቢሮም ነይሮም፣ ኣገልግሎት ኣይነበረናን። ናይ ሎሚ ክልተ ቅነ ዝነበረ ሮሜ ምዕራፍ 13 እዩ። ካብ 1 ክሳብ 7 ክርስትያን ንበዓል ስልጣን ክእዘዝ ከም ዝግብኦ ዝብል ኣርእስቲ ርኢና። ካብ 8 ክሳብ 14 ንሓድሕድኩም ተፋቐሩ ዝብል ፍቕሪ መደምደምታ ፍጻሜ እያ። ኣብ ዝሓለፈ ግዜና ቃል እግዚኣብሔር ንመራሕትኹም ተኣዘዝዎም ክብል ከሎ፣ እቶም መራሕቲ ከም ፍቓድ እግዚኣብሔር፣ ከም ሕጊ እግዚኣብሔር ክእዝዙ ከለዉ፣ ብኹሉ ነገር ክንእዘዞም ከም ዝግብኣና፣ ካብ ስልጣን እግዚኣብሔር ወጻኢ ንኣምላኽ ከሓዱ፣ ኣብ ጣኦት ስገዱ፣ ካብ ሕጊ እግዚኣብሔር ከውጹና ከለዉ ግን፣ ከምቲ ነቢያትን ሃዋርያትን ቅዱሳን ኣቦታት ዝበልዎ፣ ንሕና ካብ ንሰብ ንኣምላኽ ምእዛዝ እዩ ዝበልጽ፣ ዝሰማዕናዮን ዝረኣናዮን ክንሓድግ ኣይኮነልናን እዩ ኢልና ልክዕ ኣሰኣሰር ኣቦታትና ነቢያት ክንስዕብ፣ ኣቦታትና ሃዋርያት ከይተዳናገርና ነቲ ሓቂ ክንእዘዝ ዝግብኣና ነገር ኩሉ ክንገብር ከም ዝግብኣና፣ ነንሕድሕድና ከኣ እታ ሃልሃል ትብል ፍቕሪ ክርስቶስ ኣብ ህይወትና ክህሉ እዚ እዩና ተማሂርና። መምህር ተኽለማርያም ከኣ ናይ 13 ኣገልግሎቶም ይባርኽ፣ ሞይኦም ይባርኽ። ጸሚቖም እቲ ትርጓሜ ኣቦታት ዝበልዎ ገሊጾምልና። ሎሚ ከም ፍቓድ እግዚኣብሔር ንሪኦ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 14። እዚ ዓቢ ርእስቲ እዚ ተታሒዙ ዘሎ ኣብ ሰብ ዘይምፍራድ ዝብል ማለት እዩ። ኣርእስቲ ሒዙ ዘሎ ነዚ ከተንብቡልና ዝተዳለኹም ዝጥዕመኩም እንተሊኹም ምልክት ግበሩለይ እሞ። ከተንብቡ፣ ከተንብባ ዝጥዕመኩም። ኣነ ኣለኹ ኣቦና። ኣዴና ዓይነ ኣለም። ኣነ ኸዓ ኣቦና። ሓራይ። 23 ፍቕዲ እዩ ዘለዋ። ኣዴና ዓይነ ኣለም ክሳብ ጥቕሲ 12፣ ካብ 12 ክሳብ 23 ዘሎ ከኣኒ ሓብትና ትምኒት። እሺ። ቀጽላ ኣዴና ዓይነ ኣለም። ኣይመጸን ኣቦና። ኣይመጸን ኣሎ? ብጽሑፍ ኣይመጸን። ኦኬ። ሕራይ፣ ይቕሬታ። ሕጂ ኸ ኣዴና? ሕጂ መጺኡ ኣሎ። ሕራይ። እግዚኣብሔር ይደግፍክን። ኣሜን። ካብ 1 ድየ ድጅምራ? ነቲ ብእምነት ካብ 1 ክሳብ 12። እሺ፣ ሕራይ። ክብሪ ንኣምላኽ ይኹን። በስመ ኣብ። ነቲ ብእምነት ድኹም ዝኾነ ብናይ ጥርጥር ከይተኸራኸርኩም ተቐበልዎ። ኩሉ ምብላዕ ከም እተፈቕደሉ ዝኣምን ኣሎ። እቲ ድኹም ግና ሓምሊ እዩ ዝበልዕ። ኣምላኽ ተቐቢልዎ እዩ እሞ፣ እቲ ዝበልዕ ነቲ ዘይበልዕ ኣይንዓቆ፣ እቲ ዘይበልዕ እውን ኣብቲ ዝበልዕ ኣይፍረድ። ንስኻኸ ካብ ጊልያ ካልእ እትፈርድ እንታዋይ ኢኻ? ንሱ ንጎይትኡ እዩ ደው ዝብል ወይስ ዝወድቕ? ግናኸ እግዚኣብሔር ደው ከብሎ ይኽእል እዩ እሞ ደው ክብል እዩ። እቲ ሓደ ነቲ ሓንቲ መዓልቲ ካብታ ካልኣይቲ ኣብሊጹ ይፈልያ። እቲ ሓደ ግና ንኹላተን መዓልትታት ማዕረ ገይሩ እዩ ዝርእየን። ነፍሲ ወከፍ ብሓሳብ ርዱእ ይኹን። እቲ ነታ መዓልቲ ዝጥንቀቐላ ንጎይታ ኢሉ ይግበሮ። እቲ ዝበልዕ ድማ ንኣምላኽ የመስግኖ እዩ እሞ ጎይታ ኢሉ እዩ ዝበልዕ። ንጎይታ ኢሉ እዩ ዝበልዕ። እቲ ዘይበልዕ እውን ንጎይታ ኢሉ እዩ ዘይበልዕ። ንኣምላኽ ከዓ የመስግኖ። ካባናስ ሓደ እኳ ንርእሱ ኢሉ ዝነብር የልቦን እሞ ንርእሱ ዝመውት ከዓ ሓደ እኳ የልቦን። ብህይወት እንተነበርና ንጎይታ ኢና እንነብር፣ ወይስ እንተሞትና ንጎይታ ኢና እንመውት እሞ ብህይወት እንተነበርና ወይስ እንተ ሞትና ናይ ጎይታ ኢና። ስለዚ ከዓ እዩ ክርስቶስ ጎይታ ምዉታን ህያዋን ምእንቲ ክኾኑ ኢሉ ዝሞተ ህያው ዝኾነ። ኣነ ህያው እየ ይብል እግዚኣብሔር፣ ኩሉ ብርኪ ዝሰግደለይ፣ ኩሉ ልሳን እውን ንኣምላኽ ከመስግኖ እዩ ዝብል ጽሑፍ እዩ እሞ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና። ስለምንታይ ደኣ ንስኻ ኣብ ሓውኻ እትፈርድ? ወይስ ንምንታይ ንስኻ ንሓውኻ እትንዕቕ? እምበኣርከስ ነፍሲ ወከፍ በብናይ ርእሱ ኣምላኽ ጸብጻብ ክህብ እዩ። ስጋዕ እዚኣ ድያ ኣቦና? እወ፣ እወ፣ ጽቡቕ ኣለኻ ኣዴና። ቃለ ህይወት የስምዓልና። ኣሜን። ክብሪ ንኣምላኽ ይኹን። ብሩኽ ምሸት። ኣሜን፣ ኣሜን፣ ኣሜን። ስለዚ ኣብ ነንሓድሕድና ኣይንፋረድ። ሓደ እኳ ንሓዉ መዐንቀፊ ወይስ መሐንኮሊ ከይገብረሉ ግዳ እዚ ፍረዱ። ነቲ ከም ርኹስ ዝሪኦ ደኣ ንእኡ እዩ ርኹስ ዝኾኖ እምበር፣ ብርእሱስ ገለ ርኹስ እኳ ከም ዘየልቦ ጎይታና የሱስ እፍለጥ ተረዲኤዮ እውን ኣለኹ። ሓውካ በቲ ብልዕኻ እንተ ጓሃየ፣ ደጊም ብፍቕሪ ኣይኮንካን እትኸይድ ዘለኻ እሞ፣ ነቲ ክርስቶስ ዝሞተሉ ብብልዕኻ ኣይተጥፍኣዮ። መንግስቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር፣ ብብልዕን መስተን ኣይኮነትን እሞ፣ ነቲ ሰናይኩም ኣይትጽረፍዎ። እቲ በዚ ከምዚ ንክርስቶስ ዘገልግል ንኣምላኽ ባህ የብሎ፣ ብሰብ እውን ፍቱው እዩ። እምበኣርስከ ኣሰኣሰር ናይ ሰላም ነገርን ኣሰኣሰር ንሓድሕድና ዝሃንጽን ንስዓብ። ነቲ ተግባር ኣምላኽሲ ብምኽንያት ብልዒ ኣይተፍርሶ፣ ኩሉ ንጹህ እዩ። ነቲ ብውልውል ዝበልዕ ሰብ ግና ክፉእ እዩ። ሓውካ ዝዕንቀፈሉ ዘበለ ዘይምግባር፣ ስጋ ዘይምብላዕ ወይስ ወይኒ ዘይምስታይ ጽቡቕ እዩ። ንስኻ ኣታ እምነት ዘላትካ ኣብ ቅድሚ ኣምላኽ ንርእስኻ ተሃሉኻ። እቲ በቲ ጽቡቕ ኢሉ ዝፈተኖ ነገር ኣብ ርእሱ ዘይፈርድ ብፁዕ እዩ። ግናኸ ካብ እምነት ዘይኮነ ዘበለ ኩሉ ሓጢኣት እዩ እሞ፣ እቲ እናተወላወለ ዝበልዕ ብእምነት ስለ ዘይበልዐ ይኹነን። ይቕረ ይበለልና። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ኣዴና ይንዓለም፣ ከምኡ እውን ሓፍትና ትምኒት። ካብዚ ቀጺሎም ከዓኒ እቲ ጽማቕ ናይዚ ምዕራፍ 14 ሓውና መምህር ተኽለማርያም ከቕርቡልና እዮም። ንሓውና መምህር ተኽለማርያም መንፈስ ቅዱስ ዝዛረበሉ ቃል ኣምላኽ ኣብ ኣንደበቶም ከቐምጥ እሞ፣ ንሕና ኸኣ ዝሰምዓ ናይ ኣእዛን መንፈስ ዝዓቁር ጥጡሕ ልቢ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፈቓድ ይኹነልና። ዓውደ ምሕረት ናብ ሓውና መምህር ተኽለማርያም። የቐንየለይ ኣቦ ሙሉጌታ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ካህናት ኣቦታተይ ካብ ሓጢኣተይ ፍትሑኒ። ኩላትኩም ተኻፈልቲ ናይዚ ጉባኤ ኸኣ ኣብ ጸሎትኩም ዘክሩኒ። ከምቲ ኣቦና ኣቦይ ሙሉጌታ ዝበሉና፣ ሎሚ ከም ፍቓድ እግዚኣብሔር ምዕራፍ 14 ክንርኢ ኢና። ሮሜ ምዕራፍ 14። ኣብቲ መእተዊ፣ ቁሩብተይ ክፍልፍል ኣቢልዎ ኣሎ፣ ግን እታ ቀንዲ ከምታ ዝበሉና እያ፣ ዘይምፍራድ እያ። ኣብዛ ምዕራፍ እዚኣ ሃዋርያ ጳውሎስ እንታይ እዩ ዝብለና? ኣብ መንጎ ብእምነቶም ሓያላት ብእምነቶም ከዓ ድኹማት ዘሎ ርክብ ወይ ከዓ ዘፈሓፍሕ ነገራት እዩ ዝርኢ። ሓያላት ክብል ከሎ ብእምነቶም ማለት እዩ፣ ድኹማት ከዓ ብእምነቶም ክሳዕ ክንደይ እምነት ከም ዘለዎም። ነቶም ብርቱዓት ኣብቲ ምስቶም ድኹማት ዘለዎም ርክብ ክጥንቀቑ ይምዕዶም። ንድኹማት ከዓ ነቶም ብርቱዓት ከይፈርዱ ይምዕዶም። ነፍሲ ወከፍ ከምቲ ንጎይታ ዘቕርቦ ኣገልግሎት ገይሩ ዝገብሮ ክገብር ኣለዎ። ከምቲ ንሱ ዝኽእሎ ወይ ከዓ ከምቲ መኽሊቱ ገይሩ ከገልግል ይግብኦ ማለት እዩ። ጎይታ ፈራዲ ስለ ዝኾነ ንሓድሕድና ንፈርደሉ ቦታ የብልና። እዚ ከዓ ንኩሉ ምእምን ክንገብሮ ዘለና ትእዛዝ ኣምላኽ እዩ። እዚ ትእዛዝ እዩ። ኣይትፍረድ ማለት ትእዛዝ እዩ። ብቐዳምነት ኣብ መንገዲ ሓው መዕንቀፊ ዘይምግባር እዩ ዘተሓሳስብ። እቲ ናይ መወዳእታ ፍቕሪ ምዕራፍ ነቲ ድኹም ሓዊ ንሕልንኡ ዝጥሕስ ብምትብባዕ፣ ሕልንኡ ክጥሕስ ምትብባዕ ኣገዳሲ ምዃኑ ተጉልሕ። ሕጂ እንተ ደኣ ድኹም ኮይኑሲ ንዕኡ ደሰክፎ ነገራት ዘይምግባር ማለት እዩ። ጸቢቕና ክንሪኦ ኢና ኣብቲ በብሓደ ጥቕሲ ክንሪኦ ከለና ማለት እዩ። እቶም ሓያላት ነቶም ዝደኸሙ ኣሕዋቶም ንምህናጽ ዘለዎም ብሕታዊ ናጽነት ክሓድጉ ፍቓደኛታት ክኾኑ ኣለዎም። ምእንትኦም ኢሎምሲ እቲ ዝግብኦም እንከሎ ክገድፉ ኣለዎም ማለት እዩ። ኣብታ መጀመርታ ዘላ ሕጂ ሕጊ ሓርነት ኢሉ ፈልይዋ ኣሎ። ካብ 1 ክሳብ 13፣ ካብ 1 ክሳብ 12 ከምታ ደንበብናያ መጀመርታ ማለት እዩ። ግን ኩላ ናይ ፍርዲ ወይ ከዓ ዘይምፍራድ እያ ትብል። ድኹም እምነት፣ እዚኣቶም መን እዮም እቶም ድኹም እምነት ዘለዎም? ድኹም እምነት ወይ ከዓ እቶም ኣብ ጽኑዕ ዘይተመስረተ እምነቶም፣ ኣብ ጽኑዕ ዘይተመስረተ፣ so ፍልጠት ዘይብሎም ክኾኑ ይኽእሉ እዮም። ወይ ከዓ ብተገዳስነት ድዩ ወይ ብዘይድልየት ድዩ ነቲ እምነት ኣጸቢቖም ዘይፈለጥዎ፣ ዘይተምሃሩ፣ ዘይሰምዑ ክኾኑ ይኽእሉ እዮም። ክርስትያናዊ ፍልጠት ሙሉእ ብሙሉእ ዘይተምሃሩ ቁሩብተይ ወይ ሓደሽቲ ክኾኑ ይኽእሉ እዮም። ንእሶ ክርስትያን ክኾኑ ይኽእሉ እዮም። ብዛዕባ ዝኾነ ይኹን ምጥርጣር ከይተመያየጥካ ወይ ከይፈረድካ ናብ ኣኼባኹም ውሰዶ። ወይ ከዓ እዚ ክትገብር ኣለካ፣ እዚ ክትገብር ኣለካ እንዳበልካ ክትወስዶ የብልካ። ምክንያቱ ቀስ ኢሉ እዩ። ከምቲ ሃዋርያ ጳውሎስ ዝብለና ሲ ነቲ ንእሽተይ ከም ንኣሽቱ ብፍልጠት ስለ ዝኾንኩም ሲ ጸባ፣ ንህፃን ሲ ጸባ ኢና ንህቦ እምበር እንጀራ ምሳና ኮፍ ኢሉ ክበልዕ ኣይክእልን። እዚ ከዓ ከምኡ እዩ ልክዕ። በብንእሽተይ ክንዓቢ ኣለና ኩላትና። ብዛዕባ ዘሰሓሕብ ኩነታት ምልዓል ንክርስትያናዊ ሕብረት ክዕንቅፍ የብሉን። ዘዕንቅፍ ተደኣ ኮይኑ ዘይምልዓላ፣ እንተ ደኣ ደይትሃንጽ ኮይና ንኣምላኽ፣ ንክብሪ ኣምላኽ ዘይከውን እንተ ደኣ ኮይኑ ዘይምዝራብ፣ ዘይምግባር። Does this glorify the Lord? ኩሉ ግዜ ከም ንብላ እያ ማለት እዩ። If it doesn't glorify the Lord, ኣይንግበራ። That's it። እታ ቀላል ሕጊ እያ። ንክብሪ ኣምላኽ ዘይትኸውን እንተ ደኣ ኮይና ኣይንግበራ፣ ኣይንዛረበላ። ብዛዕባ እቲ ንጣኦት ዝቐርብ ስጋ ምግቢ ምፍልላይ ወሲኹ ነበረ። ሕጂ ብስጋ ክበሃል ከሎ ሕጂ ብዚ ብናይ ንጣኦት ዝሕረድ ዝነበረ ማለት እዩ። ኣብዛ ምዕራፍ እዚኣ ብፍላይ ደሓን ኣቦይ ምርጌታ ኣባ ቀሺ እውን ኣለዉ፣ ዝያዳ ክገልጹልና እዮም ናይቲ ካልእ ስጋ። ግን ነዚ ስጋ እዚ ክብሉ ከለዉ ንጣኦት ዝሕረድ መስዋእቲ። ሕጂ እቶም ድኹማት ነዚ ኣይበልዕዎን እዮም። ንጣኦት ዝሕረድ መስዋእቲ ኣይበልዑን እዮም። ምክንያቱ እንተ ደኣ በሊዕና ክንረክስ ኢና ዝብል እምነት ስለ ዘለዎም። እቶም ሓያላት ብእምነቶም ጽኑዓት ዝኾነ ግን ጣኦት ዝበሃል የለን፣ ነዚ ስጋ በሊዐ እዚ ዋላ ሓንቲ ኣይከውንን እየ፣ እምነተይ ኣብ ኣምላኽ እዩ፣ ጣኦት ዝበሃል የለን ኢሎም ይበልዑ ማለት እዩ። ግን ካብ ምብላዕ ነቲኦም ድኹማት ክኸስርዎም ስለ ዝኾኑ ወይ ከዓ ክጎድእዎም ስለ ዝኾኑ፣ ከሕጥእዎም ስለ ዝኾኑ ዘይምብላዕ ይሓይሽ ኢሎም ክገድፍዎ ይግደዱ ማለት እዩ። ገሊኦም ከዓ ሓደ ለውጢ ዝገበረ ሰብ ከምቲ ኣብ ኤደን ዝነበረ ኣሕምልቲ ጥራይ ክበልዕ ከም ዘለዎ ይኣምኑ ነበሩ። እዚኣቶም ከዓ ፍልይ ዝበሉ ኩሉ ኣሕምልቲ ጥራሕ ክትበልዕ ኣለካ እምበር ስጋ ክትበልዕ የብልካን ዝብሉ ማለት እዩ። ዝንዕቕ ዝብሎ ነቲ ድኽመት እቲ ሓደ ዝርኢ ብቕንዕቲ ይርእዎ፣ ብቕንዓት ይርእዎ ማለት እዩ። ፈራዲ ከዓ ብሓጢኣት ከም ገበነኛ ገይሩ ምኹናን ማለት እዩ። ንሕና ግን ፈረድቲ ይኮና፣ ንማንም ሰብ ክንኮንን ኣይንኽእልን ኢና። ናትና ጥራሕ ኢና ክንገብር ዘለና። ኢንፋክት እንተ ደኣ ንካልእ ሰብ ዘሕጥእ እንተ ደኣ ኮይኑ ክንገብር የብልናን እዩ ዝብለና ዘሎ። ኣምላኽ ናብ ቤተ ክርስቲያኑ ወሲድዎ እዩ እሞ፣ ስለዚ እቶም ኣምላኽ ዝተቐበሎም መን ኢና ንሕና ካብኡ ንኽልክሎም ማለት እዩ። ኣምላኽ ስለ ዝተቐበሎ ኣገልጋሊ ኣምላኽ እዩ። ተሓታትነቱ ከዓ ኣብ ቅድሚ ኣምላኽ እንተዘይኮይኑ ኣብ ቅድሚ ካልእ ኣይኮነን። ንስኻ ደኣ መን ኮንካ ኢኻ ትፈርድ? ካብ ዘይ ቦታና ኢና ንኣቱ ዘለና ማለት እዩ። ገሊኣቶም ከዓ ከም ኣበሳ ገይሮም ዝርእይዎ እኳ እንተኾኑ ኣምላኽ ክኸናኸኖ ይኽእል እዩ እሞ ንሱ ክቐውም ክጸንዕ ኣለዎ። ገሊኦም ኣይሁድ እምነቶም ዝቐየሩ ሰንበት ኣይሁድን ቅዱስ ሓድሽ ወርሕን ክሕሎ ከም ዘለዎ ይኣምኑ ነበሩ። ነፍሲ ወከፍ ከምቲ ቁኑዕ ዝሓስቦ ይግበር። ነተን መዓልትታት ክንሕልወን ዝግብኦ ኮይኑ እንተተሰሚዕዎ ከምቲ ሕልንኡ ዝግድዶ ይግበር። ብሕልንኡ ቁኑዕ ኮይኑ እንተ ዘይተሰሚዕዎ ግን ኣይሓልዎ። ከምዚ ክንብል ከለና ግን ክንጥንቀቕ ኣለና። ምክንያቱ ከም ኣምነት ዝመፅእ ሲ ሓደ ኣስላማይ ዝነበረ ናብ ክርስትና እንተ ደኣ መፂኡ ሲ ከምቲ ኣመል ናይ ምስልምና ወይ ከዓ ባህሊ ናታቶም ቅድሚ ጸሎት ምግባሮም ኩሉ ግዜ ኢዶም ይሕፀቡ፣ እግሮም ይሕፀቡ። ኣብቲ ቅድሚ ቤተክርስትያንና ኮይነ ቅድሚ ምእታው ንቤተክርስትያን እግሩን ኢዱን እንድሕር ኩሉ ግዜ ዝሕፀብ ኣሎ ኮይኑ ሲ ብምሉኡ ኣይተረድኦን ኣሎ ማለት እዩ። እቲ ክርስትና ሲ ኣፀቢቑ ኣይተረድአን ኣሎ። ንዕኡ ከምዚ ዝኣምሰለ ሰብ ኣይትሰጎን ኢኻ፣ ግን ብሓቂ ከተረድኦ ኣለካ ማለት እዩ። ናብቲ ናይ ብሓቂ እምነት ስጋዕ ዝበፅሕ ከዓኒ ክትፅበዮ ኣለካ። I hope ግልፅቲ ኮይና። So ፍቓድ ጎይታ ከም ዝኾነ ገይሩ ስለ ዝሓስብ እንተሓለዎ ፍቓድ እግዚኣብሔር እዩ ዝኣምን። ሕጂ እንተሓልይዎ ንእግዚኣብሔር እዩ፣ እንተ ደይሓልይዎ ከዓ ንእግዚኣብሔር እዩ። ካልእ ሰብ ፍቓድ ጎይታ ከም ዘይኮነ ስለ ዝኣምን ክሕልዎ ፍቓደኛ እንተዘይኮይኑ እቲ ዘይሕልዎ ንሱ እውን ፍቓድ እግዚኣብሔር እዩ ዝገብር ዘሎ። በታ ክእለቱ እዩ ዝገብር። ጸሎት ክንገብር ከለና ሲ ከምቶም ብፁዓት ኣቦታትና ጸሎት ከምኡ ጌርና ኣይንኽእሎን ኢና። ወይ ከዓ እቲ ንሕና ንነብሮ ነገራት ሲ ከምቶም ብፁዓት ኣቦታትና ጌርና ክንነብር ኣይንኽእል ኢና። ብዓቕምና ግን እታ ንኽእላ ንገብር ማለት እዩ። ሕጂ ኣባታትና ጌጋ ዝግበር ክስቶ ኣይፀውምን እዩ፣ ክስቶ ኣይትፀውምን እያ፣ ክስቶ ከምዚ ትገብርን እያ፣ ወይ ክስቶ እከለ ከምዚ ይገብርን እዩ ክንብል ንሕና ቦታና ኣይኮነን ማለት እዩ። ኣነ ናተይ ጥራይ ይገብር፣ ከምቲ እግዚኣብሔር ዘፍቀደለይ ገይረ ከዓ ይገብር፣ እቲ ሓደ እውን ከምኡ ክገብር ይግብኦ ማለት እዩ። እቲ ነቲ ዝእዘዝ ፍቓድ ጎይታ እዩ። ኩሉ ሰብ ዝእዘዝ ንፍቓድ ጎይታ እዩ። ዝበልዕ ወይ ዘይበልዕ ንጎይታ ኢሉ እዩ ዝገብሮ። ተበላዕኩ ንጎይታ እየ፣ ተደይበላዕኩ ከዓ ንጎይታ እዩ ኢሉ ንሃዋርያ ጳውሎስ። ተነበርኩ ንጎይታ እየ፣ ተሞትኩ እውን ናይ ጎይታ እየ። ሕጂስ ናይ ካልእ ሰብ ኣይከውንን እዩ። ዝኾነ ይኹን ክርስትያን ንርእሱ ከሐጉስ ብምባል ክነብር የብሉን። እቲ ኣገዳስነት ከም ፍቓድ እግዚኣብሔር ኢና ክንነብር ዝግብኣና። የግዳስ ንጎይታ ንምሕጓስ ብዝግባእ ክንነብር ኣለና ወይ ከዓ ኣለዎ። ምክንያቱ ንሕና ናይ ጎይታ ኢና፣ እሱ እዩ ዝውንነና። ስለዚ ንሓንቲ ነገር እንተ ደኣ ትውንና ኮንካ ከም ድላይካ ጌርካ፣ ግን ስለ ዘፍቅረና ከዓ ምርጫ ሂቡና ማለት እዩ። እቲ ዕላማና ብህይወት ከለና ብፍቓድ ኣምላኽ ምንባር ክኸውን ኣለዎ። ምስ ሞትና እውን ከይተረፈ ንፍቓዱ ምሉእ ብምሉእ ክንእዘዝ ኢና። ንህይወትና ንውን ባዕልና ኣይኮንናን ንውንና፣ ንሕናስ ኣይኮንናን። ከመይሲ ክርስቶስ ክሳዕ እዚ ግዜ እዚ ሞይቱን ተንሲኡን ኣተንሲኡን እዩ። እንተሞትና ናይ ክርስቶስ፣ ብህይወት እንተለና ከዓ ናይ ክርስቶስ ኢና። ህይወት ሓደ ክርስትያን ካብ ሞት ክርስቶስ ንምንጩ ዝምንጩ ሓድሽ ህይወት እዩ። ምክንያቱ ሲ ብሞቱ ኢና ህይወት ረኺብና። ምስኡ ንመውት፣ ምስኡ ከዓ ንትንስእ። ኣብቲ ናይ ጥምቀት ክንምሃር ከለና ምስኡ ሜትና ሰለስተ መዓልቲ ወይ ከዓ ሰለስተ ግዜ ጠሊቕና ንወፅእ፣ ንዕኡ ምልክት ማለት እዩ። ህይወትና ካብኡ ስለ ዝወፀት ወይ ከዓ ስለ ዝመፀት ካብ ሞትን ትንሳኤኡን ከዓ ስለ እቲ ምንጩ ህያውያን ንኹን ምዉታት ትንሳኤ ብዘየገድስ ሽዑ ጎይታና ንሱ ሕጂ እውን ጎይታና እዩ ማለት እዩ። ክርስቶስ ጎይታ ኩሉ እዩ። ኣምላኽ ኩሉ እዩ። ጎይታ ሓውኻን ክትከውን ኣለካ። ንስኻ ከዓ ጎይታ ሓውኻን እንኮላይ ወይ ከዓ ንሓውኻ እንኮላይ ጎይትኡ እዩ። ናይ ኩሉ እዩ። ከምዚ ናይ በይንና ጥራሕ ጌርና ክንዛረብ የብልና። ንሕና ኢና ሰናይ ነገር ንገብር ዘለና እሞ ንሕና ኢና ክንድሕን ከምቲ ኣይሁድ ዝብልዎ ዝነበሩ ቀደም። እዚኦም ኣህዛብ እዮም ኣይድሕኑን እዮም ከምኡ ዝበሃል ነገር የለን። ንኩላትና እዩ መይትልና ክርስቶስ። ነቲ ዝስዕቦ ክድሕን ይኽእል እዩ። ንዕኡን ንዓናን ከዓ ክፈርደና እዩ። እቲ ሓውና ንብሎ ዘለና ማለት እዩ ኣብቲ እምነት ዘየሎ ክኸውን ይኽእል እዩ ወይ ኣብቲ እምነት ዘሎ ክኸውን ይኽእል እዩ። ኩላትና ግን ኣሕዋት ኢና። ብፍላይ ከዓ ነቶም ኣብ ክርስቶስ እንኣምን ማለት እዩ። ኩላትና ኣብ ቅድሚ ፍርዲ ክርስቶስ ደው ክንብል ኢና እሞ ኩላትና ፈራዶ ኣይኮናን። ስለዚ ፈራዶ ኣይንኹን። እዚኣ ከዓ ትድገም እያ ደላ። ምክንያቱ ከምዚ ዝተፃሒፉ እዩ ይብሎ ኣብ ኢሳያስ ምዕራፍ 45 ፍቕዲ 23፣ ቃል ፅድቂ ካብ ኣፈይ ወፂኡ እዩ እሞ ኣይክምለስን እዩ። ኩሉ ብርኪ ክሰግደለይ፣ ኩሉ ልሳን ከዓ ብኣይ ክምሕል እዩ ኢለ ብርእሰይ መሓልኩ። ንሱ ልዕሊ ኩሉ ፈራዲ ኩሉ ምዃኑ ስለ ዝኾነ እዩ። እቲ ኣብዚ ተጠቒሱ ዘሎ ሓሳባት ብምልእታ ዓለም ገና ኣምላኽ መን ምዃኑ ከም እትሓልፍ ይእውጅ። ስለዚ ንልዑላውነት ኣምላኽ ብትሕትና ኣፍልጦ ምሃብ ይግባእ። ዘለኣለማዊ ልዕልነት ኣምላኽ ንነፍሲ ወከፍ መዋቲ ተሓታቲ ናይ ምግባር መሰል ይህቦ። ስለዚ ፍርዲ ንኣምላኽ ክንገድፎ ኣለና። ኩሉ ግዜ ናብኣ ኢና ንምለስ ዘለና። ኣይትፍረዱ እያ፣ ኣይትፍረዱ። በቲ ዝፈረድኩሞ ክፍረደኩም እዩ። ሰናይ ነገር ትገብር ትኾንካ ሰናይ ክግበረልካ እዩ ማለት እዩ። ኣምላኽ ንኩላትና ክፈርደና ስለ ዘለዎ ኣሕዋት ብዛዕባ ሓደ ዘይተማህረ ሕቶ እተፈላለየ ኣረኣእያ ብምፍጣሮም ንሓድሕዶም ክኹነኑ የብሎምን። ክትካታዕ ከለኻ ስጋዕ ፀርፊ እንተ ደኣ ትበፅሕ ኮንካ እዚ ኣየድልን እዩ ማለት እዩ። እንተ ደኣ ንሓውኻ ከምቲ ዓንተወይ ዝበልናዮ እንተ ደኣ ንሓውኻ ዘሰክፎ ነገር ኮይኑ ክንሪኦ ኢና። ስጋ ምብላዕ እንተ ደኣ ዘሰክፎ ኮይኑ ስጋ ምብላዕ ግደፎ። ዋላ መስተ እውን እንተ ደኣ ኮይኑ ግደፎ። ከምዚ ዓይነት ክትዕ ንሓውና ዕንቅፍቲ ደኣ እምበር ናብ እምነት ኣየምፅኦን እዩ። መዕንቀፊ መታን ከይንኸውን ንሕና ክንጥንቀቕ ኣለና። ምክንያቱ ንዓና ጥራሕ ኣይኮናን፣ ክርስትና ሲ ብኣኻ ጥራሕ ኣይኮነትን ትነብር። ምክንያቱ ንሕና ከነንፀባርቕ ይግባኣና፣ እቲ ክርስትና እቲ ውሽጥና ዘሎ ከዓኒ ከነሪኦ ይግባኣና። ግን ሓውና እንተ ደኣ ብኣና ቤተክርስትያን ውዒልና እንተ ደኣ ኣብ ደገ ከይድና ካልእ ነገር ንገብር እንተ ደኣ ኮይና ሲ ንሕና ከነዕንቅፎ ኢና ንሰብ ማለት እዩ። ንዓና ጥራሕ ደይኮና ንጎድእ ዘለና ሲ ንካልኦት እውን ንጎድእ ኣለና ማለት እዩ። ዝኾነ ይኹን ነገር ንሓው ከውድቕ ዝኽእል ዘይምግባር ማለት እዩ። እቲ መዕንቀፊ ክንከውን የብልናን ዝብለና ዘሎ ከዓ ነዚ እዩ። ምእማን ወይ ከዓ እምነት እቲ ብመንፈስ ፍልጠት ዝረኸበ ምስ ክርስቶስ ዝዘራረብ ኣእምሮ እዩ። እዚ ፈሊጥካዮ ኣለኻ፣ ምስ ክርስቶስ ርክብ ኣለካ ማለት እዩ። ብባህሪኡ ርኹስ ዝኾነ ይኹን መግቢ የለን። ብባህሪኡ ርኹስ ዝኾነ ይኹን መግቢ፣ መግቢ እያ ትብል ዘላ ኣብዚኣ። እዚኣ ዓይነት፣ እዚኣ ዓይነት ኣይተባህለን። መግቢ ዝኾነ፣ ዝብላዕ ዝኾነ ዘበለ ብተፈጥሮኡ ርኹስ ኣይኮነን። እዚኣ ከዓ ኣብታ ፍቕዲ 20 ትብል ዘላ እያ። ነቲ ተግባር ኣምላኽቲ ብምኽንያት ብልዒ ኣይተፍርሶ። ክስቶ በሊዑ ከምዚ፣ ክስቶ ኣይበልዐን ከምዚ ኢልካሲ ኣይተፍርሶ። ኩሉ ንፁህ እዩ። ነቲ ብወልውል ዝበልዕ ሰብ ግና ክፋእ እዩ። ብሓቂ ብእምነት እንተ ደኣ ትገብሮ ኣለኻ፣ ብእምነት እያ። That's it። እንድሕር እንዳተጠራጠርካ ትገብሮ ኣለኻ ኮንካ ግን ንዓኻ ሓጢኣት እዩ። ኣብ መንጎ ንጹሃንን ርኹሳንን እንስሳታት ዘሎ ሕጋዊ ፍልልይ ተሳዕረ። ኩሉ ተፈቒዱ እዩ ማለት እዩ። ግን ብቆነና ድዩ ወላ ብእምነት ድዩ ዘይንበልዖ ነገራት ኣለና፣ ንሱ ነቦታትና ክሓድጎ እዩ። ሓደ ሰብ መምርሒ ከይተዋሃቦ ንሓደ ነገር ርኹስ ኢሉ እንተ ኮኒንዎ ኣብ ቅድሚ ሕልንኡ ዝኾኖ ዘሎ፣ ስለዚ ካብቲ ዝኾነኖ ምብላዕ ጌጋ እዩ። እንተ ደኣ ንኣብነት ኣነ ከምዚ ዓይነት ስጋ ኣይበልዕን እየ ኢለ እንተ ደኣ ኮኒነያ፣ ክበልዓ ከለኹ ከዓ ወይ እንዳተጠራጠርኩ እንተ ደኣ ዝበልዓ ኣለኹ ኮይነ፣ ንዓይ ናይ ብሓቂ ብእምነት ኣይኮንኩን ዝገብራ ዘለኹ ማለት እዩ። ስለዚ ክንጥንቀቕ ኣለና። ሓውኻ ምግቢ ብምብላዕ ሓጢኣት ከም ዝኾነ ገይሩ ስለ ዝሓስቦ ስምዒቱ እንተ ተጎድኡ፣ ምእንትኡ ካብኡ ክትርሕቕ ሰናይ እዩ። ንዕኡ ደሰክፎ እንተኾይኑ ግደፎ ማለት እዩ። ነቲ ከም ሓጢኣት ገይሩ ዝሪኦ ነገር ክትገብር ከለኻ ምስ ረኣየ ካባኻ ዝረኣኻዮ ጽልዋ፣ ካባኻ ዝረኣዮ ጽልዋ ኣዕናዊ ክኸውን ይኽእል እዩ እሞኒ ኣይትግበር። ንፍልጠቱ ኣብ ሓደጋ ካብ ምእታው ወይ ስጋ ምሕዳግ ህያውነት እዩ። ካብ ንዕኡ ትጎድእ ንስኻ ዋላ ጾምካ ክትሓድር ይሓይሽ። ክርስቶስ ኣብ ክንድኡ እንተሞይቱ ንስኻ እውን ከምኡ ክትገብር ትኽእል ኢኻ። ክርስቶስ ኣብ ክንዲ ኩላትና እዩ መይቱ። እንተ ደኣ ክርስቶስ ስጋዕ መስቀል ተሰቒሉሉ ንብጻይካሲ፣ ንስኻ ኸዓ መግቢ በዛ ደይ ትጠቅም ናይ መዓልታዊ መግቢ እንተ ደኣ ከተድሕኖ ዘይትኽእል ኮንካሲ ትጋገ ኣለኻ ማለት እዩ። ካብዞም ድኹማት ኣሕዋት፣ ድኹማት ኣሕዋት ብፍልጠት ገና ዘለዉ ዘይዓበዩ ማለት እዩ፣ ዝዓቢ ፍልጠት ኣለኩም። ነዚኦም ዝተምሃሩ ማለት እዩ። ርኹስ ዘበለ እውን ከም ዘየለ ፍለጡ። ምክንያቱ ኩሉ ተፈቒዱልኩም እዩ። ጽቡቕ እንታይ እዩ ደኣ እቲ ጽቡቕ እሞ? እዚ ጽቡቕ እዩ ይብሎ ኣብታ ምዕራፍ 21 ዘላ ማለት እዩ፣ ወይ ፍቕዲ 21 ዘላ ማለት እዩ። እንተኾነ ግን ነቲ ድኹማት ከም ሓጢኣት ገይሮም ዝርእይዎ ነገር ንክትገብር ዘለካ መሰል ኣትሪርካ እንተ ደኣ ኣትሪርካዮ ወይ ከዓ እንተ ደኣ ክትገብሮ እየ ኢልካ እንተ ደኣ ትገብሮ ኮንካ፣ እቲ ሰናይካ ከም ሓጢኣት ጌርካ ኢኻ እዩ ዝዝረብ። ጽቡቕካ ድማ ክፋእ ክኸውን እዩ። እወ ብፍልጠት ኢኻ ትገብሮ ዘለኻ፣ ይግብኣካ እዩ ክትገብር፣ ግን ኣብቲ ድኹም ሓውካ ክትገብሮ ከለኻ ንዕኡ ተጋግዮ ወይ ትሕጥኦ ስለ ዘለኻ እቲ ትገብሮ ዘለኻ ንዓኻ ሓጢኣት ይኾነካ ኣሎ ማለት እዩ። እታ መደምደምታ ከዓ ናይ ብሓቂ እዚኣ መንግስቲ ኣምላክ ኣብ ደጋዊ ነገራት ኣይኮነትን ዘላ። መንግስቲ ኣምላክ ኣብ ደጋዊ ነገራት ኣይኮነትን ዘላ፣ ኣብ ውሽጢ እያ። ጽድቂ ማለት እንታይ እዩ? ምኽኒት ሕድገት ሓጢኣት የጠቓልል። ሓጢኣት ዘይምግባር ማለት እዩ። ሰላም ከ? ምስ ኣምላኽ ምትዕራቕ፣ ውፅኢቱ ከዓ ፍስሃ ወሰላም ወይ ከዓኒ ብሰላም ክትነብር ማለት እዩ። ናይ ነፍሲ ዕረፍቲ ክህልወካ፣ ብመንፈስ ቅዱስ ዝርከብ ሓጎስ። ሓጎስ እቶም ደድሕሪ መንፈስ ዝስዕቡ እምበር ደድሕሪ ስጋዊ ዝመላለሱ ኣይኮነን። እዚ ከዓ ብስጋዊ ደይኮነስ ብመንፈስ ክንመላለስ፣ ብእምነት ክንመላለስ ከለና ማለት እዩ። ዝደለኻዮ ኣብ ክንዲ እትበልዕ እትሰትን ነዚ ብመንፈስ ቅዱስ ዝርከብ ሓጎስ ድለዮ። ነቲ ንዓኻ ኣብ መንግስቲ ኣምላኽ ከውርሰካ ዝኽእል ንግበር ማለት እዩ ንኹላትና። ንክርስቶስ ኣገልግሎ። ንሕና እነገልግሎ ክርስቶስ ጥራሕ እዩ። ኣምላኽ ነዚ ነገራት እዚ የሕጉሶ፣ ሰባት ከዓ ይሰምዕዎ ኣለዉ። ስለዚ ፍቕሪ ነቲ ንሓደ ሓዉ ዘጉሂ ነገራት ትሓድግ እያ። እንተ ደኣ ብሕጊ ዓለም እንተ ደኣ ትኸይድ ኣለኻ ኮንካ፣ ይግባኣኒ እዩ ወይ ብፍልጠት እንተ ደኣ ትገብር ኣለኻ ኮንካኒ፣ ብፍቕሪ ኣይኮንካን ትጓዓዝ ዘለኻ ማለት እዩ። ፍቕሪ ንሓዊ እንታይ ከም ዝሃንጽ ከም ዘደልን ትሓስብ። ንገሊኦም ኣሕዋት ኣዝዩ ዘጉህዮም ስጋ ምብላዕ ነታ ቤተ ክርስቲያን ክመቓቕላ ይኽእል እዩ። እዚ ኸዓ ኩሉ ግዜ ንሰምዖን ንሪኦን ዘለና እዩ። ስለዚ ንሕና ክንጥንቀቕ ይግባኣና። ብኣና ሰብ ክሓጥእ ከም ዘይብሉ፣ እቲ ዝገብሮ ዘለኹስ does it glorify the Lord? ከም ፍቕዲ ኣምላኽ ድየ ድኸይድ ዘለኹ ወይ ከዓኒ ንኽብሪ ኣምላኽ ድየ ድገብሮ ዘለኹ ኢልና ንነብስና ክንሓትት ይግባኣና፣ ኣብ ዝኾነ ይኹን ቦታ ማለት እዩ። ኩሉ ዓይነት ምግቢ ብስነ ምግባር ንጹህ እዩ። ንሕልንኡ ተጎዲኡ ዝበልዕ ሰብ ብስነ ምግባራዊ መዳይ ርኹስ እዩ። ዝኾነ ይኹን ዓይነት መግቢ እንተበሊዕካ ወይ ወይኒ እንተሰቲኻ፣ ንሓውኻ ሰላምን ደሓንን ሓውኻ እንተ ዓጸዎ፣ ሰላምን ደሓንን እንተ ዘይረኸብካ ይሓይሽ። እዚኣ ከዓኒ ካብ በሊዕካ ንስኻ ተሓጒስካ እሞ ሓውኻ ዝጉሂ ወይ ከዓ ሓውኻ ዝሓጥእሲ ዘይምብላዕ ይሕሸካ፣ ዘይምስታይ ይሕሸካ ማለት እዩ። ካብ ክልቲኡ ክትርሕቕ ይሓይሽ ይብል። ንሓውኻ ኣብ ክንዲ እተጉህዮ ንርእስኻ ትኽሕድ ወይ ከዓ ንርእስኻ ትገትኣ ማለት እዩ። ዝኾነ ይኹን ክርስትያን ከጥፍእ ዝኽእል ኣብነት ክኾነና የብሉን። ንዝኾነ ሰብ ከነጥፍኦ ኣብነት ክንከውን የብሉን። ብሰንክናሲ ሰብ ክጠፍእ የብሉን ወይ ከዓ ክሓጥእ የብሉን። ክንጥንቀቕ ኣለና። እዚ ኣብቲ ሕጊ ፍቕሪ ንብሎ ዘለና ማለት እዩ። ብእምነት ብርቱዓት ድኹም። እቶም ዝደኸሙ ኣሕዋት ከቶ ዘይፈልጥዎ ፍልጠት ዶ ኣለኩም? ነዚኦም ነቶም ብእምነት ብርቱዓት ዝኾኑ ማለት እዩ። ኣምላኽ ይርኣዮ፣ ኣብ ቅድሚ ድኹማት ግና ኣይተንጸባርቆ። እወ፣ ምብላዕ ተፈቒድልካ እንተ ደኣ ኮይኑ ክትበልዕ ይግብኣካ እዩ። ግን ኣብቲ ድኹም እንተ ደኣ ኣብ ቅድሚኡ እንተ ደኣ ትገብሮ ኣለኻ ኮንካሲ ንዕኡ ትጎድኦ ኢኻ ዘለኻ ደኣ እምበር ኣይትምህሮን ኢኻ ዘለኻ። ስለዚ እቲ ትገብሮ ነገራት፣ እቲ ሰናይ ነገር ትገብሮ ነገራት ብኣምላኽ ተፈቒዱልካ እንከሎ ኣይትግበሮ እንተ ደኣ ንኻልእ ሰብ ዘውድቕ ኮይኑ ማለት እዩ። ሓደ ሰብ እተፈላለየ ዓይነት ስጋ ክበልዕ መሰል ከም ዘለዎ እንተ ተፈቒዱሉ፣ ኩሉ ዓይነት ስጋ ክበልዕ መሰል እንተ ኣልይዎ፣ ንሓዉ ድማ ክጎድኦ እንተ ፈቒዱሉ፣ ሕጊ ፍቕሪ ስለ ዝረገጸ ንርእሱ ይኹንን። ሕጊ ፈቒዱሉ እንከሎ ወይ ከዓ ብደይ ፍቕሪ ስለ ዝገብሮ ዘሎ ብሕጊ እዩ ደኣ ዝኸይድ ዘሎ እምበር ብሕጊ ፍቕሪ ኣይኮነን ማለት እዩ። ብሕጊ ፍልጠት እዩ ዝኸይድ ዘሎ። ከምቲ ናይ መጀመርታ ዝበልናዮ ማለት እዩ። ንሕና ግን ክርስቶስ እንታይ እዩ ዝብለና? ብሕጊ ፍቕሪ። ምክንያቱ ሲ እታ ኣብ ምዕራፍ 13 ዝረኣናያ እንተ ደኣ ኮይና ነተን ኩለን ትእዛዛት ተጠቓልል እንታይ እያ ነይራ? ፍቕሪ እያ። ፍቕሪ ኣምላኽን ፍቕሪ ሰብን። ሕጂ እቲ ፍቕሪ ኣምላኽ እንተ ደኣ ኣለና ናይ ኣምላኽ ክንገብር ኣለና። ፍቕሪ ሰብ ከዓ ክህልወና ኣለዎ። ንሓውና ከዓ ዘጉሂ ወይ ከዓኒ ዘሕዝን ክንገብር ኣይግብኣናን እዩ ማለት እዩ። እምነት የብሉን ወይ ስጋ ምብላዕ ቅኑዕ ምዃኑ ኣይኣምንን እዩ። ስለዚ ብሕልንኡ ይኮነን። በቲ ሕልናኻ ዝድርኸካ ወይ ከዓ በቲ ፍልጠትካ ክትከይድ ኣለካ ማለት እዩ። ንዕኡ ስጋዕ ኣብቲ ደረጃ እቲ፣ ስጋዕ ኣብቲ ፍልጠት ናይ ኣቦታትና ዝበፅሕ ትፅበዮ ማለት እንተ ደኣ ልዕል ዝበለ ፍልጠት ኣለካ ኮይኑ፣ እንተ ደኣ ድኹም ኮንካ ከምዚ ከማና ግን ኣይትፈታትኖ ማለት እዩ ነቲ ሰብ። እቲ ኣብ ከባቢኡ ዘሎ ሓሳባት ከም ዝሕብሮ ቅዱስ ጳውሎስ ሓደ ቅኑዕ ኢሉ ዘይኣምን ክርስትያን ስጉምቲ ክፍጽም ከሎ ሓጢኣት ይፍጽም ማለት እዩ። ከይኣመነሉ ነገር እንተ ደኣ ይገብር ኣሎ ኮይኑ ሓጢኣት ይገብር ኣሎ። ምክንያቱ you have to do it with conviction፣ ብእምነት ናይ ብሓቂ ክትገብሮ ኣለካ ማለት እዩ። ቅኑዕ እዩ ኢሉ ዘይኣምን ክርስትያን ነዚ ምግባሩ ሓጢኣት ይገልጽ፣ ሓጢኣቱ እዩ ዝገልጽ ዘሎ። ቅኑዕ እንተኾይኑ፣ ዝጠራጠር እንተኾይኑ ክገብሮ የብሉን። So it says Benjamin Franklin ዝበሎ እዩ፣ "When in doubt, don't." እንተ ደኣ ትጠራጠር ኣለኻ ኮንካ ኣይትግበራ። When in doubt, don't። ምክንያቱ እዚኣስ ንሓወይ ተሰክፎ ትኸውን ወይ ከዓ ትሕጥቆ ትኸውን ኢልካ እንተ ደኣ ትኣምን ኮንካ ኣይትግበር። ሕጂ እዚአን ኣብተን መደምደምታ ዘለዋ ኣብ ናይ ሮሜ ብምልአን እየን ዘለዋ ማለት እዩ። ካብ 10 ስጋዕ 11 ዘላ፣ ከምኡ እውን ኣብ ናይ 9 ኣብ ሰብ ዘይምፍራድ ዝብል እዩ። ኣብ ሰብ ዘይምፍራድ ኣብ ናይ ሓድሽ ኪዳን ጥራሕሲ ዳርጋ ልዕሊ 37 ጥቕስታት ርኤ ማለት እዩ። ሕጂ ሲ ብዙሕ እዩ፣ ኣይትፍረዱ፣ ኣይትፍረዱ፣ ኣይትፍረዱ ክብለና ከሎ ሲ ክንጥንቀቕ ከም ዘለና ማለት እዩ ዘረድኣና። ከምኡ እውን ኣብ ማቴዎስ 7 ኣሎ፣ ብዝፈረድኩሞ ክፍረደኩም እዩ ስለ ዝብለና ከዓ ክንፈርድ ኣይግብኣናን እዩ። ኩላ እንታይ እያ ትብል ዘላ? ንሓውናስ ከመይ ጌርና ንስሕቦ ደኣ እምበር፣ ንኸስቦ ደኣ እምበር፣ ንሓውናስ ከመይ ጌርና ንርሕቆ ኣይኮነን። እዚኣ ከዓ እታ ኣብ ዓይንኻ ዘሎ ጉንዲ ዘይፈለጥካሲ ንምንታይ ኣብ ዓይኒ ሓውኻ ዘሎ በሰር እትርኢ? ምክንያቱ ቦታና ከማን ኣይኮነን። ሓደ ከምዚ ከማይሲ ከይዱ ሰርጀሪ ክገብር ኣይክእልን እዩ፣ ምክንያቱ ቦታ ኣይኮነን። እዚ ግዳይ ናይ ዓለማዊ እኮ ደኣ። ንሕና ከዓ ናይ ኣምላኽ ክንገብር ቦታ ክንወስድ ንፍትን እንተ ደኣ ኣለና ኮይናሲ ናይ ብሓቂ ንሓጥእ ኢና ዘለና እሞ ክንጥንቀቕ ኣለና። ክብርን ምስጋናን ንእግዚኣብሔር ይኹን። ጽን ኢልኩም ስለ ዝሰማዕኩምን ከዓ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኩም። ኣቦይ ሙሉጌታ፣ ኣቦይ ቀሺ። ዘበን ኣገልግለትኩም ይባርኽ። ኣሜን፣ ኣሜን። ሓውና መምህር ተኽለማርያም፣ ንዓና ከዓ እቲ ዝሰማዕናዮ ኣብ ልብና የሕድሮ። ሰሚዕና 30ን 60ን ሰናይ ፍረ ክንፈርየሉ ናይ እግዚኣብሔር ቅዱስ ፈቓድ ይኹነልና። ሕራይ፣ ካብዚ ቀጺልና ሎሚ ካብዚ እንታይ ተማሂርና ኢና ክንብል ቅድሚ ናብኡ ምስጋርና ግን፣ መዝሙር ዝተዳለኹም እንተለኹም ይስማዕ ኣለኹ ድየ? እወ፣ እወ፣ ኣቦይ ሙሉጌታ። ሕራይ፣ ንመዝሙር ዝተዳለና። ኣነ ሰብ ተዘይሃልዩ እኮ ኮፍ ክዝምር ትብል ኣላ። ሕራይ፣ ጽቡቕ። ጎይታይ ንዓይሲ ክንደይ ትፈትወኒ፣ ነዳይ መሲልካ ቤተይ መጺኻኒ። ጎይታይ ንዓይሲ ክንደይ ተፍቅረኒ፣ ነዳይ መሲልካ ቤተይ መጺኻኒ። ፍሉይ ፍቕሪ እዩ ኣብ ልዕለይ ኣባይ ዘለካ፣ ክትባርኸኒ ምስ ቤተይ ቆጸራ ጌርካ። ክንዲ ዘፍቀርካ ኣነ ግን ኣሳዲደካ፣ ረፍራፍ ሃበኒ ዝብለካ ንስኻ ኔርካ፣ ንስኻ ኔርካ። ጎይታይ ንዓይሲ ክንደይ ትፈትወኒ፣ ነዳይ መሲልካ ቤተይ መጺኻኒ። ጎይታይ ንዓይሲ ክንደይ ተፍቅረኒ፣ ነዳይ መሲልካ ቤተይ መጺኻኒ። ካበይ ኮነለይ ጎይታየ ክትኣቱ ቤተይ፣ ገዛይ መሊኡ በረኸት በዚሑ ጸጋይ። ኣይነዓቕካንን ብፍጹም ሓጥእ እዩ ኢልካ፣ ክንደይ ይዓዝዝ ጎይታየ እቲ ለውሃትካ፣ እቲ ለውሃትካ። ጎይታይ ንዓይሲ ክንደይ ትፈትወኒ፣ ነዳይ መሲልካ ቤተይ መጺኻኒ። ጎይታይ ንዓይሲ ክንደይ ተፍቅረኒ፣ ነዳይ መሲልካ ቤተይ መጺኻኒ። ኣይበልዕን እየ ንበይነይ ብዘይ እቲ ነዳይ፣ ሰይጣን ክነድድ ፈጺሙ ክሕጎስ ጎይታይ። ተገሊጽካለይ ኣብ ነብሬ ብስላሴኻ፣ ተመልኪትካ ኢኻ ጎይታየ ውርደት ባርያኻ፣ ውርደት ባርያኻ። ጎይታይ ንዓይሲ ክንደይ ትፈትወኒ፣ ነዳይ መሲልካ ቤተይ መጺኻኒ። ጎይታይ ንዓይሲ ክንደይ ተፍቅረኒ፣ ነዳይ መሲልካ ቤተይ መጺኻኒ። ኣይሕወስን እየ ምስ ሰዶም ምስ ሰብ ጎመራ፣ ሞት እዩ ትርፉ ናይ ሓጢኣት ሽግር መከራ። ይጽበ ኣለኹ ንዓኻ ከፊተ ቤተይ፣ ስደደለይ ኢኻ መልኣኽካ ርድኣኒ ጎይታይ፣ ርድኣኒ ጎይታይ። ጎይታይ ንዓይሲ ክንደይ ትፈትወኒ፣ ነዳይ መሲልካ ቤተይ መጺኻኒ። ጎይታይ ንዓይሲ ክንደይ ተፍቅረኒ፣ ነዳይ መሲልካ ቤተይ መጺኻኒ። ፍሉይ ፍቕሪ እዩ ኣብ ልዕለይ ኣባይ ዘለካ፣ ክትባርኸኒ ምስ ቤተይ ቆጸራ ጌርካ። ክንዲ ዘፍቀርካ፣ ኣነ ግን ኣሳዲደካ። ርፍራፍ ሃበኒ ዝብለካ ንስኻ ኔርካ፣ ንስኻ ኔርካ። Thank you. ቃለ ህይወት፣ ዝማሬ መላእኽቲ የስማዓልና። ኣሜን። ኮኾብ ሓብትና፣ ናይ ብሓቂ ጎይታይ ንዓይሲ ክንደይ ትፈትወኒ፣ ነዳይ መሲልካ ቤተይ መጺኻኒ። ጎይታይ ንዓይሲ ክንደይ ተፍቅረኒ፣ ነዳይ መሲልካ ገዛይ መጺኻኒ እናበለት እያ ሓብትና ኮኾብ። ኣዝዩ ነዊሕ እቲ መዝሙር ክትዝምረልና ጸኒሓ እሞ፣ ነቲ ሰማያ ሰማያት ገዲፉ ንድሕነትና ክብል ኣብ መብልዕ ማል ኣብ ማሕፀን ኣዴና ቅድስት ድንግል ማርያም ዝሓደረ፣ ቅድስት ቤተ ክርስቲያን ኩሉ ግዜ ንግሆን ምሸትን እፎ ቤተ ነዳይ ሃደረ ከመ ምስኪን እንዳበለት እያ እዛ ሓብትና ሕጂ ትዝምሮ ዝጸንሐት። ኩሉ ግዜ ነቲ ውዕለት ኣምላኽ እፎ ቤተ ነዳይ ሃደረ ከመ ምስኪን እምሰማያት ወረደ ላዕሌሃ ፈትዎ ስነ ዚኣሃ ወተወልደ እምኔሃ። እፎ ቤተ ነዳይ ሃደረ ከመ ምስኪን። ከመይ ኢሉ እዩ ከም ደቂ ዘኽታማት ኣብ ቤት ድኻታት ዝሓደረ ኢሉ እዩ ዝጅምር። መዝሙርና ኸዓ ናብዚ ርእስቲ እዚ እዩ። ጎይታይ ንዓይሲ ክንደይ ተፍቅረኒ፣ ነዳይ መሲልካ ቤተይ መጺኻኒ እንዳበለት ዝምረልና ጸኒሓ እሞ፣ ናይ ብዙሕ ታሪኽ ናይ ብሉይ ናይ ሓዲስን ናይ ካልኦት በዚ ታሪኽ እዚ ዝፍለጡ ሰባት፣ ከምኡ እውን እቲ ንኹላህና ኣገዳሲ ዝኾነ በዚ ርእስቲ እዚ እያ ክትዝምረልና ጸኒሓ። ኮኾብ ሓብትና ደጊመ ብስም ኩሎም ሰማዕትና፣ ብስም ኩሎም ንድሕሪ ሕጂ እውን ሕጂ ዘየለዉ ንዳሕራይ ዝሰምዕዎ እውን፣ እግዚኣብሔር ጸግኡ የብዝሓልኪ፣ ተሓስብዮ ኩሉ ሰናይ ነገር እግዚኣብሔር የስልጠልክን የቕንዓልክን ኮኾብ ሓብትና። ኣሜን። ሃራይ፣ ምንጪ መዝሙርና ኩሉ ሰሚዕናዮ ዝጠቐስክዎ ዘይኮነሲ፣ ኩሉ እቲ ዝዘመረቶ ብሓንሳብ ሰሚዕናዮ ኢና እሞ፣ እስኪ ካብቲ ዝሰማዕናዮ ነዚ መዝሙርና ምስ መጽሓፍ ቅዱስ፣ ምስ ቃል እግዚኣብሔር፣ ምስ ቀኖናን ዶግማን ቅድስት ቤተ ክርስቲያን እስኪ ተሓሒዝና ንግለጾ። ሓብትና ኮኾብ ክትዝምረልና ዝጸንሐት ብምሉኡ ካብ ቃል እግዚኣብሔር፣ ካብ መጽሓፍ ቅዱስ እዩ። ስለዚ ካብቲ ዝሰማዕናዮ ዘዘከርናዮ እስኪ። ሕራይ ሓብትና ዕልልታ። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 8 ፍቕዲ 9። ካልኣይ ቆሮንቶስ ምዕራፍ 8 ፍቕዲ 9። 8:9 እስኪ ኣንብብልና። ሕራይ። ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም። ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ከሎ ምእንታኹም ደኸመ። ብጣዕሚ፣ ብጣዕሚ ጽቡቕ። ንስኻትኩም ብድኽነቱ ምእንቲ ክትህብትሙ ሃብታም ከሎ ምእንታኹም ደኸየ። ብጣዕሚ ንኹለን ተጠቓልለልካ፣ ንኹሉ ነቲ ታሪኽ፣ ነቲ ስለምንታይ እፎ ቤተ ነዳይ፣ ስለምንታይ ኣብ ቤት ድኻታት ሓዲርካ ዝብሎ፣ ንስኻትኩም ብድኽነቱ ምእንቲ ክትህብትሙ ሃብታም ክንሱስ ምእንታኻትኩም ድኻ ኮነ። ቃለ ህይወት የስምዓልና ዕልልታ ሓብትና። ሕራይ ካልኦት? ካልኦት? እሞ ኣቦና ስጋብ ዝብሉና ሓንቲ ጥቕሲ ዶ ክብል? እግዚኣብሔር ይደግፍኩም ኣቦናየ፣ ብጣዕሚ ጽቡቕ። ሕራይ፣ ኣዴና ኤልሳቤጥ ቃለ ሰላምታ ማርያም ምስ ሰምዐት፣ ኣብ ወንጌል ሉቃስ ምዕራፍ 1፣ ኣደ ጎይታይ ናባይ ክትመጺ እዚ ካበይ ኮነለይ ከም ዝበለት እሞ፣ ዝያዳ ኣደ ጎይታይ እያ ትብል ዘላ። ጓልና ድማ ኣብ ቤተይ ክትኣቱስ ከመይ ኢሉ ኮነለይ እሞ፣ ኣደ ጎይታይ ናባይ ክትመጽስ እዚ ካበይ ኮነለይ? ነዛ ናይ ኣዴና ኤልሳቤጥ እያ። ኣሜለይ። ቃለ ህይወት የስምዓልና። ቃለ ህይወት የስምዓልና ኣቦና፣ እግዚኣብሔር ይደግፍኩም። ብመልኣክ ከመበስር ተበሲራ፣ ኣደ ኣምላኽ፣ ኣደ ንጉስ፣ ኣደ ብርሃን፣ ኣደ ንጉስ ነገስታት ክትከውን ምስ በቕዐት እያ ካብ ናዝሬት ንዝባን ይሁዳ ነዊሕ መገዲ ወፂኣ ነዴና ቅድስት ድንግል፣ ነዴና ኤልሳቤጥ ንምግልጋል ክትከይድ ኮላ፣ ኣዴና ኤልሳቤጥ መንፈስ ቅዱስ ስለ ዝተገልጸላ፣ ከምዚ ኣቦና ብመልኣከ ሰላም ዝበሉና፣ ኣደ ጎይታይ ናባይ ክትመጽስ እዚ ካበይ ኮነለይ? ብጣዕሚ ጽቡቕ። እግዚኣብሔር ይደግፍኩም ኣቦናይ። ኣራይ። ሕራይ ካልኦት? ኣቦና እንታይ ማለት እዩ? ነዳይ ማለት እታ ቃል ኣይተረዳእትኒ። ድኻ ማለት እዩ። ድኻ ማለት እዩ። እወ። ዋላ ሓንቲ ነገር ዘይብሉ፣ ብጉልበት ይኹን ብንዋት ይኹን፣ ነዳይ ማለት ዝነደየ፣ ነዳይ ማለት በቃ ድኻ ማለት እዩ። Thank you. ሕጂ ዘይብሉ ሰብ ንብሎ፣ ድኻ መደኽደኽ ዘይብሉ ሰብ ንብሎ፣ ገንዘብ ዘይብሉ ጉልበት ዘለዎ ክኸውን ይኽእል እዩ። ጉልበት ዘይብሉ ጥሪት ዘይብሉ ክኸውን ይኽእል እዩ። ጉልበትን ጥሪትን ዘይብሎ ብኣእምሮ ሃብታም ክኸውን ይኽእል እዩ። ነዳይ ዝበሃል ግን ብኩሉ ነገር በቃ እዚ ኣለዎ ዘይበሃል ማለት እዩ። ሕራይ ካልኦት? ኣሰራርሑ ድንቂ እዩ። ክሳብ ትዳለው እንታይ ኣስተንቲነ፣ እቲ ታሪኽ ሰፊሕ እዩ። ካብ ኦሪት ዘፍጥረት እዩ ዝጅምር። ኣብ ወንጌል ማቴዎስ እቲ ሓለቓ ሚእቲ፣ 8:8፣ "እነኹ መጺአ ከሕውየ እየ" ምስ በለ ጎይታሲ፣ ወዱ ሓሚሙ ምስ ለኣኸሉስ፣ "እነኹ ገዛኻ መጺአ ከሕውየ እየ" ምስ በሎስ፣ ሓንቲ ቃል ተዛሪቡ። "ጎይታይ፣ ኣነ ንስኻ ናብ ቤተይ ክትኣቱ ኣይበቅዕን እየ እሞ፣ ሓንቲ ቃል ጥራይ ደኣ በል፣ ቆልዓይ ድማ ክሓዊ እዩ። ንስኻ ናብ ቤተይ፣ ናብ ናሕሲ ቤተይ ክትኣቱ ብቑዕ ኣይኮንኩን። ስለዚ ኢኻ ዘይመጻኹኻ፣ ንስኻ ኸኣ ነብሰይ ናባኻ ንኽትመጽእ ክብርቲ ገይረ ኣይቆጸርኩዋን። ንስኻ ናብ ቤተይ ክትኣቱ እውን፣ ኣብ ናሕሲ ቤተይ ክትኣቱ እውን ዝግብኣና ኣይኮነን እዩ። ክብሪ ምስጋና ንዑ ይኹን። ሕራይ ካልኦት? ወንጌል ዮሃንስ ምዕራፍ 3 ፍቕዲ 16። ወንጌል ዮሃንስ ምዕራፍ 3 ፍቕዲ 16። ምዕራፍ 6 ቁጽሪ 16። ብጣዕሚ ጽቡቕ። 3፣ 3:16። ኦኬ፣ 3:16። ጽብቕቲ፣ ኣንብብያ እስኪ ዕልልታ ሓብትና። በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። እግዚኣብሔር ይመስገን፣ እግዚኣብሔር ይመስገን። እቲ ብድኽነቱ ድኽነትና ዘጥፍአ ህይወቱ ብምኽፋል ምዃኑ ዝገልጽ እዩ። 3:16 ቃለ ህይወት የስምዓልና። እዚ ርእስቲ እዚ ነዳይ መሲልካ ቤተይ መጺኻኒ፣ ኣብ ዘፍጥረት ቁጽሪ 18 እንዳ ኣብርሃም ምስ ምብርሃም ምእታዎም ዝተተሓሓዘ ጉዳይ፣ እቲ ታሪኽ ሓብትና ክትገልጸልና ጸኒሓ። ከምኡ እውን ኣብ ዕብራውያን 13:2 ገለ ሰባት ኣጋይሽ መሲልዎም መላእኽቲ ተቐቢሎም እዮም እሞ፣ ኣጋይሽ ንምቕባል ኣይንሰልኪ ዝበሎ ናይ ሎጥ ዘኪራትልና። ልዕሊ ኩሉ ጎይታ የሱስ ክርስቶስ እንዳ ብዙሓት ተዓዲሙ ይኸይድ ነይሩ። እንዳ ዘኬዎስ ዝኣተወ ግን ከምዚ ናይ ክብሪ ዕድመ በፂሕዎ ኣይኮነን ማለት እዩ። ሉቃስ 19 ሎሚ ኣብ ቤትካ ክውዕል እየ ዝብል። ካልእ እቲ ርፍራፍ እንጌራ ትብሎ ዝነበረት ኣብ ሉቃስ 16፣ እቲ ሃብታም ሰብኣይ ርፍራፍ ኣብ ንኸይህቦ ነልኣዛር ብጥሜት ከም ዝቐተሎ፣ ዳሕራይ ግን እንታይ ሳዕብየን ከም ዘምፃሉ። ሓፈሻዊ ካብዛ መዝሙር እዚኣ እንታይ እቲ መልእኽቲ እንተኢልና ግን ማቴዎስ 25:35 ጠምየ ብልዕኹምኒ፣ ጸሚአ ኣስቲኹምኒ፣ ዓሪቐ ኸዲንኩምኒ፣ ጋሻ ኮይነ ተቐቢልኩምኒ፣ ተኣሲረ መጺኹም እግዚኣብሔር ይፍታሕካ ኢልኩምኒ፣ በረኸት ነፍሲ ዘለኩም መርገም ስጋ ዘይብልኩም ንምስምስራት ዓለም ዝተዳለወ መንግስቲ ውረሱ ኢሉ ብሓጎስ የውርሶም ይብል። ክብሪ ንዝኽሪ ስሙ ይኹን። ስለዚ፣ ጎይታይ ንዓይሲ ክንደይ ተፍቅረኒ ነዳይ መሲልካ ቤተይ መጺኻኒ። ስለ ቃላቱ እግዚኣብሔር ዝተመስገነ ይኹን። ምናልባት ድሕር ኢልኩም ዝኣተኹም እንተሊኹም ሎሚ፣ መልእኽቲ ሃዋርያ ቅዱስ ጳውሎስ፣ ናብ ሮሜ 14 ኣብ ሰብ ዘይምፍራድ ዝብል ኣርእስቲ ኢና ምሲና። ሓውና መምህር ተኽለ ማርያም እውን፣ ጽቡቕ ገይሮም ኣስፊሖም ገሊጾምልና እዮም። ምናልባት ድሕር ኢልኩም ዝኣተኹም እንተለኹም እተን ትእዛዛት ኣብ ቁጽሪ 3 እቲ ዝበልዕ ነቲ ዘይበልዕ ኣይንዓቆ፣ እቲ ዘይበልዕ ከዓ ኣብቲ ዝበልዕ ኣይፍረድ እዩ። ቁጽሪ 4 ዓባይ ተስፋ ዘላ እቲ ዝወደቐ ደው ክብል እዩ ኢሉ። በቃ ናብ ጎይታ እንተመጺኡ እቲ ዝወደቐ ደው ክብል እዩ። ኣብ ቁጽሪ 5 እተን ትእዛዝ ኢሎም በቃ ኣይትፍረድ ትእዛዝ ኢሎምና መምህር። ኣብ ቁጽሪ 5 ነፍሲ ወከፍ ብሓሳቡ ርዱእ ይኹን ትብል። ነፍሲ ወከፍ ሎሚ ንሕዞ ንሕና ነፍሲ ወከፍ ብሓሳቡ ርዱእ ይኹን እዩ። ኣብ ቁጽሪ 6 እቲ ዝበልዕ ንጎይታ እዩ ዝበልዕ ኢሉ። እቲ ዝበልዕ ንጎይታ እዩ ዝበልዕ፣ እቲ ዘይበልዕ ኸዓ ንጎይታ ኢሉ እዩ ዘይበልዕ። እዚኣ እታ ዓላማ፣ እታ ንኽብሪ ኣምላኽ፣ ንፍቓድ ኣምላኽ ንግበሮ ኢሉ ዝበሎ። ኣብቲ ክውንነት መጺኡ ንርእሱ ኢሉ ዝነብር የልቦን፣ እሞ ንነብሱ ኢሉ ዝመውት ከኣን የለን ኢሉ። ቁጽሪ 7ን 8ን ምንባርናን ምማትናን ንኽብሪ ኣምላኽ ምዃኑ። 10ን 11ን ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና። ሽዑ ኸዓ ብናይ ገዛእ ርእስና ኢና ንሕተት። ኩላህና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና። ቁጽሪ 12 ነፍሲ ወከፍና ብናይ ርእሱ ንኣምላኽ ጸብጻብ ክህቦ እዩ ኢሉ። ስለዚ እታ ቀንዲ መልእኽቲ ነዚ ኩሉ መግለጺ ክህብ ጸኒሑ፣ እታ ርእስቲ ኣብ ቁጽሪ 13 ኣብ ንሓድሕድና ኣይንፍረድ ትእዛዝ ኢሎም። ቁጽሪ 14 ብርእሱስ ገለ ርኹስ እኳ የልቦን ኢሉ። ብተፈጥሮ ኣብ ስራሕ ኣምላኽ ርኹስ ብፍጥረቱ የለን ኢሉ። ስለምንታይ ይኽልከል፣ ስለምንታይ ርኹስ ይኸውን ካልእ ኣርእስቲ እዩ፣ ግን ብርእሱ ርኹስ ዝኾነ ነገር የለን ኢሉ። ከባድ መጠንቀቕታ ኣብ ቁጽሪ 5 ነቲ ክርስቶስ ዝሞተሉ ብብልዕኻ ኣይትጥፋእዮ። ነቲ ክርስቶስ ብሞቱ ህያው ዝገበሮ ሰብ ንስኻ ግን ብብልዕኻ ምኽንያት ሞት ኣይትኹኖ እዩ። ስለዚ እቲ ቀንዲ ክገልጾ ደልዩ ዘሎ ኣብ 16ን 17ን መንግስቲ ኣምላኽሲ ብመንፈስ ቅዱስን ጽድቅን ሰላምን ሓጎስ እያ እምበር ብብልዕን መስተን ኣርእስቲ ይኮነን ማለት። ንኽርዳእና እዩ ናብቲ ብልዕን መስተን መጺኡ ምኽንያቱ ስለ ዝኾነ እምበር መንግስቲ ኣምላኽሲ ብመንፈስ ቅዱስን ጽድቅን ሰላምን ሓጎስ እያ እምበር ብመብልዕን መስተን ኣይኮነትን። ኣብ ቁጽሪ 16 እቲ በዚ ከምዚ ንክርስቶስ ዘገልግሎ ንኣምላኽ ይባህ የብሎ ኣብ ቅድሚ ሰብ እውን ፍቱን ኢሉ። በቲ እዚ ኩሉ ክገልጽ ምስ ጸንሐ በዚ ንኣምላኽ እንተ ደኣ ኣገልጊልናዮ ኣብ ቅድሚ ኣምላኽ ቅቡል እዩ፣ ኣብ ቅድሚ ሰብ እውን ፍቱን እዩ። ቁጽሪ 19 ኣሰኣሰር ናይ ሰላም ነገርን ኣሰኣሰር ንሕድሕድና ዝሃንጽን ንስዓብ እዩ። ካብተን ትእዛዛት ኣብዛ ምዕራፍ ዘለዋ ማለት እዩ። ቁጽሪ 20 ነቲ ተግባር ኣምላኽሲ ብምኽንያት ብልዒ ኣይተፍርሶ። ነቲ ተግባር ኣምላኽሲ ብምኽንያት ብልዒ ኣይተፍርሶ። ቁጽሪ 21 ሓውካ ዝዕንቀፈሉ ዘይምግባር እዩ። ሓውካ ዝዕንቀፈሉ ነገር ቁጽሪ 22 እታ እምነት ዘላትካ ኣብ ቅድሚ ርእስኻ ተሃሉኻ። ኣታ እምነት ዘላትካ ቅድም ንርእስኻ ቅድሚ ንኻልኦት ምፍራድካ። ቁጽሪ 23 ግናኸ ካብ እምነት ዘይኮነ ዘበለ ኩሉ ሓጢኣት እዩ። ካብ እምነት ዘይኮነ ኩሉ ሓጢኣት እዩ ኢሉ ኣስፊሖም መምህር ገሊጾምልና እዮም። ንምንታይ እየ ተናኺፈዮ? ምናልባት ድሕር ኢልና ዝኣተና ሕጂ እንተለና እሞ እንታይ ነይሩ፣ እንታይ ይመስል ነይሩ፣ ቁሩብ ኣንፈት ክህልወና ምእንቲ ኢለ እየ። ስለዚ ሎሚ ካብዚ ምዕራፍ 14 እንታይ ተማሂርና? ኣነ እዚኣ ኣስተንቲነ፣ እዚኣ ተረዲኣትኒ ንብሎ ነገር እንተሎ፣ ወይ እዛ ኣይተረዳኣንን ንብሎ፣ ናይ ጉባኤ እቲ ግዜ ናብ ጉባኤ ኣወፍየዮ ኣለኹ። ሕራይ፣ ግዜና ንጠቐመሉ። ሰብ ገጽ እዩ ዝርኢ፣ እግዚኣብሔር ግን ልቢ እዩ ዝርኢ ኢሉ። ከይተፈለጠና ኣብ ፍርዲ ኣምላኽ ንኣቱ። እዚ መልእኽቲ እዚ ነቲ ናይ ኣምላኽ ሰብ ዝተባህለ እዩ። ነቢይ ሳሙኤል እግዚኣብሔር ናብ ቤተልሔም ከይድካ ካብ ደቂ እሴይ ቅብኣለይ ምስ በሎ፣ ደቅኻ ቀሪብካለይ ጽናሕ ኢሉ። ደቂ እሴይ ተሰሪዖም፣ ብፍላይ ኤልያብ ዝበሃል ኣዝዩ ምልኩዕ ሰብ ምስ መጸ፣ እሞ እታ ቅብኢ ኣብ ርእሱ ቀሚጥዋ ምፍላሕ ምስ ኣበየት፣ እግዚኣብሔር ካብ ኤልያብ ዝጽብቕ ሰብ ንንጉስ ዝኸውን ኣበይ ክረክብ እዩ? ንኣምላኽ ከይተረፈ እዩ ክነቕፎ ጀሚሩ ማለት እዩ። እቲ ልብን ኮላሊትን ዝምርምር ኣምላኽ ግን፣ ሳሙኤል፣ ሳሙኤል፣ ኢትርአይ ግርማ ርእየቱ ለኤልያብ፣ ሰብእሰ ገጸ ይሬኢ ወእግዚአብሔርሰ ልበ ይሬኢ ኢሉ። እግዚኣብሔር ሰብ ደገ እዩ ዝርኢ፣ ኣምላኽ ግና ልቢ እዩ ዝርኢ እሞ፣ ናብ መልክዕ፣ ግዳማዊ መልክዕ ናብ ኤልያብ ኣይትጠምት ኢሉ እግዚኣብሔር ገኒሕዎን ኣለቢምዎን። ስለዚ ኣርእስትና ንሕና ንፈልጦ ሓንቲ ቃል፣ ንሕና ንሪኦ ሓንቲ ቃል እዩ። ኣምላኽ ግን ናይ ትማልን ናይ ሎምን ናይ ውሽጥን ናይ ደገን፣ ብቐንዱ ኸኣ ፍርዲ ናተይ እዩ ደሓን ኢልና ኣሎ ማለት እዩ። ኣብ ዝተሓላለኸ ጉዳይ ኣዝዮም ንቅዱሳን ከይተረፈ ፈታኒ ዝኾነ፣ ምናልባት ናይ ተስኣቱ ቅዱሳን ታሪኽ ናይ ኣባ ገሪማ ብዙሕ ግዜ ይዝረብ እዩ። ዘሚካኤል እዩ ዝበሃል ስሞም፣ ጥንታዊ ስሞም ናይቶም ትሽዓተ ቅዱሳን ንብሎም ኣብ ሃገርና ሰፊሕ ስብከተ ወንጌልን መንፈሳዊ ህይወትን ገዳማውን ዝመስረቱ ኣበምኔት ወይ መራሒ ናቶም ኣብነ ጴንጤሌዎን እዮም ነይሮም። ኣብ ግዜ ጾም እዩ ነይሩ። ኣቦ ኩሉ ግዜ ሓላይ ስለ ዝኾነ፣ መገዲ ኣለና፣ መገዲ ከይትደኽሙ፣ ከይትጸሙ፣ ከይትጠምዩ ምእንቲ ብልዑ ኢሎም ኣፍቂዶምሎም ማለት እዩ። ባሪኾም ከኣ ንኹሎም እጃሞም ሂቦሞም። ስለዚ ኣባ፣ ይቕሬታ፣ ኣባ ይስሐቅ፣ ኣባ ዘሚካኤል ናይ ኣብነ ኣረጋዊ፣ ኣባ ይስሐቅ እዩ ናይ ኣባ ገሪማ። ትቕብል ኣቢሎም ኣብ ሳንጥኦም ኣቐሚጦማ ማለት እዩ። መገዲ ሙሉእ መዓልቲ ክኸዱ ውዒሎም ኣብ ሓደ ዓዲ ምስ በጽሑ፣ ቅዳሴ ክበኹረና ደልዩ እሞ ቅዳሴ ሓግዙና ምስ በልዎም፣ ኣባ ይስሐቅ ክብሪ ንኣምላኽ ይኹን ኢሎም ቀዲሶም ማለት እዩ። ኩሎም እቶም ብጸቶም ግን ከጉረምርሙ ጀሚሮም። በሊዑ ቀዲሱ፣ እንጌራ በሊዑ ቀዲሱ እዩ። ስለዚ እዚኣ ኸኣ ናብ መምህሮም፣ ናብ መራሒኦም፣ መንፈሳዊ ኣቦኦም፣ ናብ ኣባ ጴንጤሌዎን ከቕርብዋ ስለ ዘለዎም፣ ኩሎም ሸውዓቲኦም ተመጺኦም ተሓቲቶም፣ "እንታይ ርኢኻ፣ እንታይ ሰሚዕኻ?" ኣባ ይስሐቅ በሊዑ ቀዲሱ። "እስኻ ኸ?" ኣባ ይስሐቅ በሊዑ ቀዲሱ። "እስኻ ኸ?" ኣባ ይስሐቅ በሊዑ ቀዲሱ። እንጀራ ተዋሂቡ፣ እንጀራ ኣብ ኢዱ ሒዙ ነይሩን እንጀራ ናብ ኣፉ የእቱ ነይሩን በበይኑ እዩ እቲ መልእኽቲ ማለት። ሕጂ ንምንታይ እዩ ተጻሒፉ? እንኳን ንዓና ታራ ሰባት፣ ነቶም ናይ ኣምላኽ ሰባት ብጾምን ብጸሎትን ብድንግልናን ብቅድስናን ናብ ኣምላኽ ዝቐረቡ ሰባት እዚ እንድሕር ዝፍትኖም ኮይኑሲ፣ ነቶም ኣብ ዓለምን ንዓለምን ንነብር፣ ብሓጢኣት ንነብር፣ ክሳብ ክንደይ ብሓሳብን ብቓልን ብግብርን ኣብ ፍርዲ ካልኦት ክንኣቱ ንኽእል ንዓና ንመለበሚ እዩ። ኣብ መወዳእታ ሸውዓተ ሰባት ክጋገዩስ ኣይክእሉን እዮም። እንተኾነ ግን ካብ ዋና ክረጋገጽ ስለ ዘለዎ፣ ምስ ይስሐቅ ወደይ ዘረባ ኣለኒ እሞ ካልኦት ኩላህኩም ደገ ውጹ ምስ በሉ፣ ኣባ ይስሐቅ ከኣ ኣቦና ሰብ ጥራይ ዘይኮነ ኣብዚ ገዛ ዘሎ ኣቑሑት ብኩሉ እውን ይጻእ ምስ በሉ ኩሉ እቲ ድስቲ ኩስኩስቲ ገልጠምጠም እንዳበለ ካብቲ ገዛ ወፂኡ ኢሉ። ሽዑ ኣባ ጴንጤሌዎን እንታይ ኢሎም? ገሪማ ገረምከኒ። ስለዚ እግዚኣብሔር ዘይጠፍእ ንዘለኣለም ዝጸንሕ ኣስኬማ ከም ዝሃቦም ቃል ኪዳን ከም ዝኣተወሎም እቲ ታሪኾም ይነግር። ስለዚ እንታይ እዩ እሲ ግለጸለይ፣ ስለምንታይ ደኣ ኣሎም ኣሕዋትካ ከምዚ ዝበሉ ምስ በልዎ ግን እወ ኣቦየ ልክዕ ብርግጽ እዩ። ንግሆ ከምዚ ጌርኩም ምስ ሃብኩምናስ ኣነ ግን ንዝኾነ ምኽንያት ኢለስ ኣቐሚጠያ እታ ዝሃብኩም ንንግሆ ብሳንጣይ እነሀትለ እዚኣ እያ ኢሎም ኣቕሪቦምሎም። ስለዚ እቶም ሸውዓተ ኣቦታት የሕዋት መንፈሳውያን ኣቦታት ዋ ስለምንታይ ደኣ በሊዕኻ ቀዲስካ እንታይ ይስሐቅ ሓውና ኢሎም ትሕት ኢሎም ሓቲቶሞ እንተዝኾኑ ኣይ ከምኡ መሲልኩም እምበር ኣነስ ኣይበላዕኽዋ እነሀትለ ኢሎም ብቐረባ ክትመጽእ ምኽኣለት። እዚ ንልቦናና ንትምህርትና እዩ ተጻሒፉ። እዚ ታሪኽ እዚ ኣብ መጽሓፈ ስንክሳር ሰነ ዕለት 17 ኢና ብሰፊሕ ንረኽቦ። ምኽንያቱ ዕረፍቲ ናይ ኣባ ገሪማ ንሱ እዩ። ሰፊሕ ዝኾነ ገዳም ብስሞም ዝተገደመ ኣለዎም። እዚ ኩሉ ዝተጻሕፈ ኸዓ ኣብ ሮሜ ኣብ ዕብራውያን 13 ቁጽሪ 7 ነቶም ቃል ኣምላኽ ዝነገርኹም መራሕትኹም ዘክርዎም፣ ከመይ ኢሎም ከም ዝነበሩን ከመይ ኢሎም ከም ዝሞቱን ርኢኹም ከዓ ኣሰኣሰር እምነቶም ሰዓቡ ይብለና። ይቕሬታ ኣብቲ ናይ ጉባኤ ግዜ እየ ካልእ ግዜ ወሲደ፣ ምናልባት ክሳብ ትዳለዉ ስቕስቕ ስለ ዝበልኩም እየ። ስለዚ ናብቲ ርእስትና ክንኣቱ ሎሚ ካብ ሮሜ ምዕራፍ 14 ንኻልኦት ዘይምፍራድ ፍርዲ ናይ ኣምላኽ እዩ ኣብ ዝብል ኣርእስትና ካብቲ ኩሉ ዝረኣናዮ እዚኣ ኣስተንቲነ ንብሎ ናብ ጉባኤ ሕጂ እውን። ኣቦና ህይወት እየ፣ ከመይ ምሲኹም ኩልኹም? እግዚኣብሔር ይመስገን። ህይወት ሓብትና እንኳዕ ሰላም ኣተኺ። ኣሜን። ንእሽተይ ዘስተንተንኳ ኣላ፣ ሓንቲ ከዓ ሕቶ ኣላትኒ ኣብታ ናምበር 2፣ ግን በታ ዘስተንተንኳ ክጅምር፣ ብቐዳምነት ንተኽሉ ሓውና ብጣዕሚ ጽቡቅ ገይሩ ሲምፕል ኮይኑ ዝርዳእካ ገይሩ እዩ ገሊፅዋ ዘሎ። ቨሪ ኢምፖርታንት እያ ከዓ ንዓና ብሕልፊ ሕጂ ኣቦና ከዓ ብደንቢ ጌርኩም ገሊፅኩማ። ብሕልፊ ንዓና ኩሉ ግዜ ከምቲ ትብሉና ሲ ንዓና ኸ እንታይ እዩ? እዚኣ ኩላታ ሕጂ ሎማዓንቲ ክትመሃር ዝወዓለት ሲ ንሕና ኣብታ ቤተክርስትያንና ትግበር ከስተንትን ጸኒሐ። እና እቲ ከምቲ ተኽሉ ሓወይ ዝበሎ እታ ዘይምፍራድ ትእዛዝ እያ። ፒሪየድ። ክንቅበላ ከም ዘለና እዩ። ምስኡ ከዓ ብእምነቶም ሓያላት ዝኾኑ፣ ብእምነቶም ድኹማት ዝኾኑ፣ ፕላስ ከዓ መዐንቀፋት ከይንኸውን ነቶም ኣሕዋትና ብጀነራል ክስታ ክገብሮ ከሎ። ሕጂ ንዓና ኣብዚ እዚ ኩሉ ንዓና ትምህርቲ እንድዩ። ሕጂ ኣብዚ ቤተክርስትያን ዝሪኦ ሓደ ሓደ ግዜስ እዛ መዐንቀፍ ከይንኸውን ንኣሕዋትና ሲ ብጣዕሚ ክስታ ክገብራ ከስተንትና ጸኒሐ። ኣቦታትና እውን ኩሉ ግዜ ይብሉ እዮም። ጠጠው ሕጂ እቲ ሓውና እቲ ሰብሲ ብሕማም ይኹን ብገለ ይኹን ጠጠው ኣይብሉን ይኾኑ። እቲ ምትጎኑ ዘሎ ግን ኣነ ከምዚ ባስታ ማለት እዩ፣ ብእምነተይ ኣነ ፈልጥ ካብኡ ኢልካ ኢኻ ትገብር ዘለኻ ማለት እዩ። ክንዲ ጠጠው በል፣ ጠጠው እኮ እዩ ዝበሃል። ጋና እንታይ ከም ዝኾነ ኣብታ ውሽጡ ኣምላኽ እዩ ዝፈልጣ። ስቕ ክንብል ከም ዘለና፣ ከምቲ ሕጂ ኩሉ ገሊፅዎ እንድዩ፣ ኩልኹም ገሊፅኩሞ መምህርን። እዚ ሕጂ እታ ምዕንቃፍ ንኸውን ኣለና ነቶም ኣሕዋትና። ኣብዛ ቤተክርስትያንና እውን ብዙሕ ግዜ ከምኡታት ኣሎ። ተስኢ፣ ከምዚ ግበሪ፣ ከምዚ ግበሪ፣ እዚኣ ሲ ብጣዕሚ ክንእረመላ፣ እዚኣ ኣካይደያ እሞኒ፣ ኣነ ካባይ ጀሚረ ክእረመላ እየ ዝደሊ። ብጣዕሚ እዚኣ ከዓ ኩሎ ገሊፅኩም ኣለኹም፣ ምድጋም ኣየድልየንን እዩ፣ ብደንቢ በሪሃ ኣላ። ኣብታ ሕቶይ ግን፣ እቲኣ ካልኣይቲ ግን፣ ኣብታ ናምበር 2፣ ኩሉ ምብላዕ ከም እተፈቕደ ዝኣምን ኣሎ፣ እቲ ድኹም ግን ሓምሊ እዩ ዝበልዕ። ሕጂ ንዓ እንዳንበብኩ ከሎ ናታ ሪፈረንስ እውን ኣላ ኣብ ቀዳማይ ጢሞቴዎስ ምዕራፍ 4፣ 4ን 5ን ሲ፣ እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ፣ ብስጋና እንተተቐበልካዮ፣ በቲ ቃል ኣምላኽን ጸሎትን ዝቕደስ ዘሎ ዝኾነ ገለ እኳ ዝድርበ የልቦን። ሕጂ ኣነ ክትበርሃለይ ደልየ ዘለኹ ብዛ ናይ ጢሞቴዎስ ምስ ኣንበብኳ ሲ፣ ዝኾነ ነገር እንድሕር ጸሊኻ ብስጋ እተተቐበልካዮ ኢሉ በቲ ቃል ኣምላኽ እውን ማለት ድዩ ጸሎትን ክስታይ እንተጌርካስ ደሓን እዩ። ዝኾነ ነገር ሲ ንኣምላኽ ኣሚንካ ከምቲ ዓንቲ ወይን ክትምህሩና ዝጸናሕኩም እሞ ሕጅስ ኣብ ሓደ ሓደ እዋን፣ ብምንታይ እየ ኣልዒለያ እዚኣ ኣብ ዓድና፣ ኣዴታትና ሕጂ ዓባየይ ከምኡ ትብል ነይራ፣ እንዳ ኣስላም ዶ ትኸይድ ጸሎት ገይረ እሳቶም እናታቶም ኣነ ግን ኣሕዋተዮም፣ ከብሎም ኣይደሊኒ ጸሎት ገይረ በስማም ኢለ ናቲ ክርስቲያን ገይረ እያ ኣለኹ ትብለና ነይራ እሞ፣ ንዓ ቁርተይ ከዓ ትሕግዙና። ሓደ ሓደ ግዜ ብዚ ክስታይ ንገብር ኢና እሞ፣ ብኸማኤል እታ ኣብኣ ከተብርሁለይ ኣቦና። Thank you። ቃለ ህይወት የስምዓልና ህይወት ሓብትና። እግዚኣብሔር ምግላጹ የብዝሓልኪ ስለ ተሳትፎኺ፣ ስለ ርእይቶኺ፣ ስለ ሕቶኺ፣ ኩሉ ነገር፣ ኩሉ ምብላዕ ከም ተፈቕደሉ መምህር እንታይ ኢሎምና ነይሮም? ንኩሉ እቲ ዝበልዕ ንኽብሪ ኣምላኽ ኢሉ ይብላዕ፣ እቲ ዘይበልዕ ከዓ ንኽብሪ ኣምላኽ ኢሉ ኣይብላዕ ኢሎም። እዞም ተሽዓተ ቅዱሳን፣ እዞም ሸውዓተ ኣቦታት ንኽብሪ ኣምላኽ ከም ፍቓድ ኣምላኽ እዮም በሊዖሞ። ምኽንያቱ መምህሮም ኣቦኦም ኣፍቂዶምሎም እዮም እምበር ባዕሎም ጾም ኣይጠቅምኒ ኣየድልን ኢሎም ኣይኮኑን በሊዖም ማለት። ኣባ ይስሐቅ እቶም ዘቐመጡ እውን ንኽብሪ ኣምላኽ ኢሎም እዮም ኣቐሚጦም ማለት። ስለዚ ሓደ ብቓል እግዚኣብሔር እዚ ናይ ስጋ ኣስላማይ እዩ፣ እዚ ናይ ስጋ ክርስትያናይ እዩ፣ ከምኡ ዝብል የለን ማለት እዩ። እታ ቃል ኣምላኽ ኢልዋ ዘሎ ንጣዖት ዝተሰወአ እዩ እንተ ኢልኩም ግን ንጣዖት ዝተሰወአ እንተ ደኣ ኮይኑ ኣይትብልዑ። ኣብቲ ካልእ ታራ መግቢ ግን፣ እቲ ክንበልዓሉ ንኸይድ ዘለና ምኽንያት ከዓ ብጣዕሚ ኣገዳሲ እዩ ማለት እዩ። ስለዚ ስጋ ክበዝሓልካ፣ ስጋ ክሰብሓልካ፣ ካብዚ ቤት መግቢ እዚ ዝበልፅ ኢልካ ትኸዶ ንስጋ ምምራፅ እንተኮይኑ እሱ መንግስቲ ኣምላኽ ብልዕን መስተንን ኣይኮነትን ኢልና ንብል። ኣብ ዝኾነ ይኹን ግዜ ግን እቲ ጸሎት ጌርና ንመግቢ ባሪኽና ክንበልዕ ግን፣ ቤተ ክርስቲያን፣ ኣብ 97 ዝኣወጀቶ ኣዋጅ እውን ኣሎ። ብደረጃ ቤተ ክርስቲያን ይኹን ብደረጃ ሃገር ኩሎም መራሕቲ ሃይማኖት ኮይኖም እዚ ስጋ ስጋ እዩ ማለት ንዕላማ ጥራይ ተኣሽሙ ክኸውን የብሉን እምበር ኢሎም ቤተ ክርስቲያን እውን ኣውጃቶ እያ ማለት እዩ። ናይ ኦርቶዶክስ፣ ናይ ሞስሊም፣ ናይ ካቶሊክ፣ ናይ ፕሮቴስታንት ኮይኖም ብሓንሳብ ዘውፅዎ ኣብ ጋዜጣ ሕውየት ዝበሃል፣ ካበይ ከም ዝመፀ፣ ከመይ ኢሉ ከም ዝጀመረ፣ ንምንታይ ከም ዝመፀ ኣስፊሖም ገሊፆም ብዛዕባኡ መግለፂ ሂቦም ሊኦም ማለት እዩ። ስለዚ እቲ ዕላማ ንፍቕሪ ኢልካ ትገብሮ፣ ንህይወት ኢልካ ትገብሮ። ኣቦታትና ሃዋርያት ወንጌል ክሰብኩ ክኸዱ ከለውስ ኣብ ኣረማውያን እምነት ዘይብሎም ሰባት ክኸዱ ከለውስ ንዓኣቶም መሲሎም ኣብ ዝሓደርዎ እንዳሓደሩ ዝበልዕዎ እንዳበልዑ እዮም፣ ነቲ ወንጌል ሰብክዎ ነይሮም ማለት እዩ። ስለዚ እንታይ እዩ፣ እንድሕር ማይ ህይወት ክስተየልካ ደሊኻስ ማይ ሰማርያ ንምስታይ ኣይትጸየፍ ይብል ማለት እዩ። እዚ ወንጌል ማቴዎስ ምዕራፍ 14፣ ምዕራፍ 4 ጎይታ የሱስ ክርስቶስ ነታ ሳምራዊት በጃ ክንዶ ግዳ ማይ ኣስትይኒ፣ ክብላ ከሎ ንሳ እውን ተገሪማ፣ ከመይ ኢሉ ደኣ እብራውስ በቲ መሳተያ ናይ ሳምራዊት ክሰቲ ኢሉስ ብጣዕሚ እያ ተገሪማ። ስለዚ እንታይ ኢሉ ዮሃንስ ኣፈወርቂ፣ ማይ ህይወት ክስተየልካ እንተ ደኣ ደሊኻ ማይ ሰማርያ ንምስታይ ኣይትጸየፍ እዩ። ጎይታ የሱስ ክርስቶስ ማይ ህይወት እዩ ክህባ ተቐሪቡ ዘሎ። ምክማ ኢልዋ ግን ክትጽየፎ ስለ ትኽእል ግን ቅድም ማይ ሰማርያ ክሰትየላ ነይርዎ። ስለዚ እዩ በጃ ክንደ ግዳ ኣብቲ ቀትሪ ምድሪ ብሰማርያ ክሓልፍ ግድ ኾኖ ብምኻድ መገዲ ከዓ ደኺሙ ነበረ። ስለዚ ነታ ሳምራዊት እንታይ ኢልዋ? በጃ ክንደ ግዳ ማይ ኣስትይኒ። ስለዚ ማይ ህይወት ክስተየልካ እንተደሊኻ ማይ ሰማርያ ንምስታይ ኣይትጸየፍ ኢሉ። ስለ ቃላቱ እግዚኣብሔር ተመስገነ ይኹን። በሪሃ ክትከውን ተስፋ ገብር ህይወት ንሓብትና። እወ ኣቦና፣ thank you። እቲያ ናይ ብጣዕሚ ኣብሪኹምለይ። እቶም ኣዴታትና እውን ከይተማሃራ ተማሂረን ዓባይ ከምኡ ስለ ትብል ነበረት ሲ እቲ ናይ ልቢ ኢልኩም ንዓንተ ወይኖ ልብኻ እሳተን እቲ ፍቕሪ ሲ ናይ ልበን ክስታይ ስለ ዝኾና፣ ደሓን ጸሎተይ ገይረ ኣዕሩኽተይ እንድዮም ኢላ ኣብታ መርዓ ጸሎታ ገይራ ምስኦም በሊዓ ትመጽእ እሞ ትብለና ነይራ እሞ ብኣየ ክስታይ ገይራ። Thank you ኣቦና። እግዚኣብሔር መስገን። ሓደ ካብ ዘጋጠመና ኣብ ባፅዕ በዓል ኣስተርእዮሲ ብምሉኡ ህዝቢ ባፅዕ እዩ። ኩሉ ሰራሕተኛ ናይ ትካላት፣ ገዛ ገዛ እንዳዘርካ ሓደ ፈላሲ፣ ሓደ ዲያቆን፣ ሓደ ምእመን ወይ ከዓ ካህን ተተረኺቡ ከይድካ ናይ ኣስተርእዮ ትብል ማለት እዩ። ኣብ ትካላት ተኮይኑ ሳሊና ገርግሶም ተባሂሉ ተዋፂኡ ናይ ሰራሕተኛታት ትመፅእ። ንነፍሲ ወከፍ ገዛ ከዓ ከምኡ ትኸዶ ማለት እዩ። ደሓር ጋሻ እዮም እቶም ፈላሲ ማለት እዩ። ኣቱም ገዛ ከመይ ሓዲርኩም ምስ በልዎ፣ በቲ መልሲ እንታይ ጸኒሑ? ኣልሓምዱሊላህ ኢለንኦም ማለት እዩ። ዋ እንዳ ሊላህ ዲሎም ሃዲሞም ከይዶም ማለት እዩ፣ ጋሻ ስለ ዝኾኑ። ሕጂ እንዳ ጎየት ከይደን እንተናርደ ደሓን ማርያም ማርያም መርየም ማርያም ኩላህና እያ፣ ንግደት ንግደት ኩላህና እዩ። ንዑ ደኣ መባእሲ ኣይትግደፉ ኢለን ኣስዒበናሎም ማለት እዩ። ሕጂ ከምዚ እውን የጋጥም እዩ። ተናደ ግን ጋሻ ምዃኖም ፈሊጠኖም፣ ምእመን ኣሎ ሓደ፣ ሓደ ከዓ ወይ ካህን ወይ ዲያቆን፣ እቶም ፈላሲ ከዓ ነቲ ገዳም ደብረ ቢዘን ወኪሎም ገዛ ገዛ ተዘውር፣ ካብ እንዳ ካብ ስቶ ክሳብ ኣብ ክስቶ በዓል ክስቶ ከይድወን ናይ ኣስተርእዮ ናይ ክስተርእዮ ትብል ዘዝሃባኻ ሒዝካ ትመጽእ። ከምዚ እውን ዘጋጠመ ባዕለይ ዝነበርኩሉ እዩ ማለት እዩ። ከምዚ የጋጥም እዩ ማለት እዩ። ሕጂ ተናደ ኣቤት፣ ሕረ ኣቦና እግዚኣብሔር ይደግፍ። ንቀጽል ኣቦና፣ ንቀጽል። እተን ኣደ እውን ርድእቲ ስለ ዝኾና እምበር ንዓይ ከምዚ ኢሎም ፈኒፊኖም ኢለ እውን ክቕየማ ግበአን ነይሩ። ግን እተን ኣደ እውን ጸጋ ኣብዚሕለን፣ ደሓን ማርያም መርየም ስናይ ኩላህና እያ፣ ንዑ ደኣ መባእኹም ሒዝኩም ኪዱ ኢለን ኣስዒበን ኣሎ እሞ ናባኹም ኣቦና እግዚኣብሔር ይደግፍኩም። ደሓን ሓንቲ ሓሳብ እንደ ክህብ ኢለ ኣብ በቲ ዓደ ሰላም ስለ ዝመጻና ድማሲ፣ ኣብ ሱዳን ከለና፣ ኣቦና እንታይ ክብሉና ጸኒሖም ነይሮም? ንጣዖት ወይ ድማ ንኣምልኾ ኢልካ ዝተሓርደ እንድሕር ኮይኑ፣ ስለ ትሰማዕኻዮን ስለ ሕልናልካ ከይትበልዕ እብል። ሕጂ ኣብ ሱዳን ከለና እቶም ዋላ ስጋ ኩሉ ዝበልዑ ዝነበሩ ኣብታ ናይ ዒድ ናይ ኣውደ ኣመት ኢሎም ናይ ኣምልኾ ዝሓርድዋ ግና ኣይበልዑን ነይሮም። ስለምንታይ? እዚኣ ከምቲ ታራ መዓልቲ ኣይኮነትን፣ ምኽንያት ኣላታ ማለት እዩ። ነቲ እምነቶም ዘንጸባርቕ ወይ ድማ ናይቲ እምነቶም ንኣምልኾ ከም መስዋእቲ ኢሎም ስለ ዝሓረድዎ፣ ኣብቲ እዋንቲ ሰብ ዋላቶም ዝበልዑ ኣይበልዑን ነይሮም ማለት እዩ። ኣብቲ ካልእ ግዜ ግን ስቕ ኢሎም፣ ስቕ ኢሉ ሰብ በልዕ ማለት እዩ። ሕጂ እንታይ እዩ? ክርስትናስ ብግብፂ መፂና ኢና ንብል። ሓቂ ድማ ብኡ ይመፂና። ኣብ ግብፂ እዚ ናይ ኣስላማይ፣ እዚ ድማ ናይ ክርስትያን ዝብል ፅሑፍ የለን። እቲ ዝዓበየ ድማ ክንሪኦ ከለና፣ ኣብ ዕዳጋ ከይዱ ብዛ ዓዲ ስጋ ገዚኡ ዘየምፅእ፣ ስጋ ገዚኡ ዘይበልዕ የብልናን። ምናልባት እተን ኣብ ዓመት ሓደ ክልተ ግዜ ንኸደን ኣባጊዕ ከነምፅእ ድዩ ባዕልና ንኸስትነን ንኸውን። እቲ ካልእ ግዜ ግን ኣብ ዕዳጋ ከይድና እንገዝኦ ስጋ፣ በቲ ንሰምዖስ ማሽን እያ ትሓርዶ እዩ ዝበሃል ነቲ ብዕራይ። ግን እንታይ እዩ? ቃል ኣምላኽ ሲ ካብ ክልተ ዝኣፉ ሴፍ ይበልሕ እዩ። ስም እግዚኣብሔር ዘይቅድሶ ነገር የለን። ዋላ ሓደ የለን። ነቲ ዝበልዕ እቲ ምብልዑ ዘይኮነ ዝጎድኦ፣ እቲ ካባና ዝወፅእ ካብ ውሽጥና ግን ሕሜት ይኹን ወቐሳ ይኹን ንሱ እዩ ንሰብ ዝጎድኦ። እሞ ስም እግዚኣብሔር ዝዓበየ እዩ። ስም እግዚኣብሔር ድማ ንርኹስ ዝቕድስ፣ ንዝረስሐ ዘጽሪ፣ ንዝጸልመተ ድማ ዘብርህ ኢልና ብፍጹም እምነት እንተ ደኣ በሊዕናዮ፣ ኣምላኽና ርኹስ ኣይፈጠረን። ግንታ ዝበልናያ ድማ ኣይንረስዕ፣ ንምንታይ እዩ ተቐሪቡ ዘሎ? ምኽንያት ንዘይተኣምነሉ ምኽንያት እንድሕር ተቐሪቡ ግን መስዋእቲ ስለ ዝኾነ ኣይትበልዕን ማለት እዩ። እሞ ንእሽተይ ነታ ህይወት ሓፍትና ፅቡቅ ጌርኪ ቢልኪ ኢኺ። ኣቦና እውን ብሰፊሕ ቢሎማ እሞ መራጎዲ ኢለ እየ እቲ ንፈልጦ ክዛረብ ኢለ እየ። ተንኪዩ። ወዲ ኣለኹ ኣቦና። ብጣዕሚ ፅቡቅ ኣቦና፣ ቃለ ህይወት የስምዓልና፣ ቃለ ህይወት የስምዓልና። እግዚኣብሔር ይደግፍኩም። ሕራይ ካልኦት? ካብዚ ናይ ሎማዓንቲ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 14 እዚኣ ኣስተንቲነ እዚኣ ተረዲኣኒ ንብሎ እንተሊ። ወይ እዚኣ ኣይተረዳእኒ ንብሎ ከም ሕቶ፣ ከምኡ እንተዘየሉ ግን ኣቦና ብመልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ናብ ኣብደ ምሕረት ነቦና ብኽብሪ ይዕድም። ሕራይ ኣቦና፣ ቃለ ህይወት ተስምዓልና፣ ዕድመን ጥዕናን ይሃበልና። ዘንበብክንኣ ነታ ምዕራፍ ኣሓትና ድማ ኣገልግለትክን ይባርኽ። ሓውና መምህር ተኽሉ ድማ ቃለ ህይወት የስምዓልና። እቲ ኩሉ ተገዲስካ መወከሲ ርኢኻ ኣቦታት እንታይ ኢሎም ይትርጉምዎ ኢልካ ኣስፊሕኻ ግዜ ገርካ ተገዲስካ ነቲ ኩሉ ዝገበርካ እግዚኣብሔር ኣብዚሑ ጸግኡ የፍስሰልካ። ኩሉ ግዜ ድማ ከተገልግሎ ንበር። ጓልና ኮኸብ ድማ ሰናይ ዝኾነ መዝሙር ዘሚርክልና ኢኺ እሞ ዝማሬ መላእኽቲ የስምዓልና። ካብ ንእስነትኪ ክሳብ እርግናኺ ድማ ንኣምላኽ እናመስገንኪ ንኣምላኽ እናኣገልገልኪ ኣብ ቤቱ ተተኺልኪ ክትነብሪ ድማ እግዚኣብሔር ሓይሊ ሃብኪ። ንእግረ መገደይ ድማ ሕጂ ናዝሬት ጓለይ ሎመዓልቲ ሃይስኩል ከም ተመረቕኪ ነጊራህኒ እሞ እንኳ ሓጎሰና፣ ኮንግራቱሌሽን። እቲ ሕጂ ትጅምርዮ ናይ 4 ዓመት ድማ እግዚኣብሔር ከምዚ ኣፈጺሙ ትምረቕሉ መዓልቲ ንኩልና ከርእየና ድማ ፍቓዱ ይኹን። ኩልኹም ስድራ እንኳዕ ሓጎሰኩም። ኣሜን። ሓጎስ ኩላትና ኮነ። ኮንግራት፣ ኮንግራት፣ ኮንግራት። ኣብ ሱዳን ከለናስ ሓንቲ ሓደ ኣቦ መፂኦም ካብ ዓዲ፣ ሕጂ ኦፍኮርስ ካብ ዓዲ መፂኦም እዚ ክንብሎ ዝፀናሕና ክሳብ ክንደይ ከቢድ ከም ምዃኑ፣ ምለሊኽ እንዳ ኣስላማይ በፂሑ እንድሕር መፂኡ ድስቲ ብሸውዓተ ኣቡነ ዘበሰማያት እዩ ድሕፀብ ኣብ ዓድና። ቀሊል ኣይኮነን። ሕጂ እዞም ሰብኣይ ጓሎም ክሪኡ ምስ መፁ ስጋ ምብላዕ ኣብዮም። ሕጂ እታ ጓሎም ንዓይ ትፈልጠኒ ስለ ዝነበረት በጊዕ ገዚኣ እምበኣር እዚ ስጋ ዘይበልዕ ቀዳሲ እዩ ክኸስትኖ እሞ ክትበልዕ ኢኻ ኢሎም ከስትነልና ኢላሃኒ። ከይደ ኣኸስቲነላ፣ ተሰሪሑ እቲ ፀብሒ፣ ኣነ እውን ኣለኹ። ክንምሳሕ ምስ ተቐረብና ነታ ጓሎም እንታይ ኢሎማ፣ እቧዕ ሳዕሪ መን በሊዓ ድያ ዓብያ እታ በጊዕ ኢሎማ፣ ዋላ ነቲ ሳዕሪ ስላም ኣይገርም። Oh my gosh. ሳዕሪ መን በሊዓ ድያ ዓብያ ኢሎሞም። ሕጂ እቶም ኣቦይ ትሕዘሎምን ኢኻ፣ ምክንያቱ እታ ኣተዓባብያ ኾን እቲ ከባቢ ኹን ቀሊል ነገር ኣይኮነን ማለት እዩ። እሞ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። እቶም ኩልኹም ነዚ ምዕራፍ ከምዚ ዝተንቲና ከምዚ ድማ ተማሂርና ኢልኩም ሓሳብኩም ክትገልፁ ዘምሰኹም ነታ መዝሙር ይኹን ንኩሉ እግዚኣብሔር ዘመን ኣገልግሎትኩም ይባርኽ። እታ ቀንዲ ናይዛ ምዕራፍ ክንመሃራ ዘምሰና ኣብ ፍርዲኣ ትብል። ሃዋርያ ጳውሎስ ኣብ ቀዳማይ ቆሮንጦስ መልእኽቱ ምዕራፍ 11 ቁፅሪ 31 እንታይ ኢሉ? ግናኸ ኣብ ርእስና እንተንፈርድሲ ኣይምተኾነናን ነርና ኢሉ። ሰብ ንነብሱ ንርእሱ ዝፈርዳ የብልናን። ንሰባት ምፍራድ ግና ካባይ ጀሚርካ ቅልጡፋት ኢና፣ ህዉኻት ኢና እውን። እቲ ንሕና ንገብሮ ሰብ እንዳገበሮ ከሎ ንነብስና ዘይፈረድና፣ ንዓና ሓላል ንሰብ ግና ሓራም፣ ንዓና ፅድቂ ንሰብ ግና ሓጢኣት ገርና ንወስዶ ብዙሓት ኢና። ሃዋርያ ጳውሎስ ግን እንታይ እዩ ዝብል ዘሎ? ግናኸ ኣብ ርእስና እንተንፈርድሲ ኣይምተኾነናን ነርና። ፍርዲ ግባኣኒ እዩ፣ ኣነ ሓጢኣተኛ እየ፣ ኣነ በደል ገይረ እየ ኢልና ኩልና ኣብ ቅድሚ ኣምላኽ ርእስና ፈሪድና እንተ ደኣ ቀሪብና፣ ካብ ኣምላኽ እንታይ ኢና ንረክብ? ምሕረት ኢና ንረክብ ማለት እዩ። እሞ ንሰብ ብዝተፈላለየ ነገር ክንፈርድ ሓላፍነትና ኣይኮነን። ሓላፍነትና እንታይ እዩ? ከነረድእ ጥራሕ እዩ፣ ክንነግር ጥራሕ እዩ፣ ክንምህር ጥራሕ እዩ። ብዛዕባ ብልዒ እውን ብዙሕ ምሂርና ሓውና። ኣብ ቀዳማይ ቆሮንጦስ ምዕራፍ 6 ቁፅሪ 12 እውን እንታይ እዩ ዝብለና? ከብዲ ንብልዒ፣ ብልዒ ድማ ንከብዲ፣ ክልቲኦም ግን ኣብ ቅድሚ ኣምላኽ እንታይ ክገብሩ እዮም? ክጠፍኡ እዮም ኢልዎ። ከብዲ ንብልዒ፣ ብልዒ ድማ ንከብዲ። ሎሚ ጉድ ረኺብና ዘለና፣ እቲ ክንበልዖ ዝግባኣና ብናፃ ስጋ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ ክቡር ደም ኣምላኽናን ጎይታናን መድሓንናን ኢየሱስ ክርስቶስ ተቐሪቡ፣ ቤተ ክርስቲያን መዓልታዊ እናዓደመህና ከላ፣ ብዛዕባ ስግኡን ደሙን እንዳተዛረብካ፣ ኣቦ ቀሺ ስጋ ክስታይከ ከመይ ይብለካ? ዋ፣ እቲ ተፈቕደልና እሞ ንግበር ቅድም፣ እቲ ናይ ከብዲ ድማ እንድሕር ዘሰክፈና ኮይኑ፣ እንድሕር ንፅየፎ ኮይንና፣ እንታይ ዘብላዕ ኣለና? ስጋ ኣምላኽን ደም ኣምላኽን ግን ንፁህ ቅዱስ ኮይኑ ዝቕድሰካ፣ ንፁህ ኮይኑ ድማ ዘንፅሃካ ስለ ዝኾነ፣ ብኸምኡ ኣብ ክንዲ ምሕሳብ፣ በዚ ናይ ከብዲ ነገር፣ ናይ ስጋ ነገር ኣይትሓዝ፣ ኣይትተንክፍ፣ ብዙሕ እዩ ንዓና ዝጎድኣና። እሞ ኩሉ ንኽብሪ ኣምላኽ ኢልካ፣ ኩሉ ድማ ንሰባት ከይትጎድእ ኢልካ ምግባር ጽድቂ እዩ። ሰብ ናብ ክርስቶስ ምቕራብካ፣ ንኣምላኽ ምምላኽካ፣ ኣብ ቤት እግዚኣብሔር ምኻድካ ዝጉዳእ እንድሕር ኮይኑ፣ ምሕረት የውርደሉ። ሰብ ከይጉዳእ ኢልካ ምስ ክርስቶስ ክትበኣስ ኣይትኽእልን ኢኻ። ሰብ ከይጉዳእ ኢልካ ድማ ካብ ቤት ኣምላኽ ምኻድ ክትቁጠብ ወይ ድማ እግሪ ከተሕፅር ኣይትኽእልን ኢኻ። እዚ ናብ ካልእ ዝመርሕ እዩ። እዚ ክበሃለና ዝፀንሐ ግና፣ ዝተፈላለየ ነገር፣ መስተ ይኹን ብልዒ ይኹን፣ ሰብ ዝጉድኣሉ፣ ሓውኻ ዝዕንቀፈሉ እንተ ደኣ ኮይኑ፣ እቲ ሓውኻ ዝዕንቀፈሉ ገዲፍካ፣ ሓውኻ ብፍቕሪ ገርካ ናብ ኣምላኽ ትስሕበሉ፣ ናብ እምነት ተምጻሉ፣ ናብ ድሕነት ትዕድመሉ እንተ ደኣ ኮይኑ፣ ዝኾነ ክንገድፍ፣ ዝኾነ ዋጋ ክንከፍል ይግባኣና እዩ። ምኽንያቱ እቲ ቃል ከምኡ እዩ ዝብለና። እታ ካልኣይቲ ድማ ብሰፊሑ ክትንበበልና ዘምሰየት ድማ እታ ፍርዲ እያ ማለት እዩ። ቅድሚ ሕጂ ነጊረኩም ይኸውን እየ፣ ናብ ካናዳስ ናይ ኣርመን ፓትርያርክ መፂኦምሲ ሕጂ ነቲ ህዝቢ ኣኼባ ምስ ገበሩሉሲ ኣቦና እዚ ዘለናዮ ዓድስ ናይ መግቢ ፀገም ኣለና፣ ወፊርና ንውዕል፣ ኣብኡ ድማ እንታይ ከም ምዃኑ ኣይንፈልጥን ኢና እሞ ንሽገር ኣለና ምስ በልዎም፣ ዘም ደቀይ ሰብ ኣይትብልዑ እምበር፣ ስጋ ሰብ ኣይትብልዑ እምበር ኩሉ ደሓን ብልዑ ኢሎሞም በሃል። ሕጂ ጾም ንስዓር ኣይኮናን ንብል ዘለና፣ ጾም ኣየድልን እውን ኣይኮናን ንብል ዘለና። ግን ሰብ ኣይትብልዑ ክብሉ ከለዉ እቶም ኣቦ ስጋ ሰብ ኣይትብልዑ ክብሉ ከለዉ እንታይ እዩ? ስጋ ሰብ መቸም ደው ኢሉ ከሎ መቲርካ ኣይትበልዖን ኢኻ። ሰብ ትበልዖ ብምንታይ እዩ? ብሕምየት፣ ብቕንኢ፣ ብፅልኢ፣ ብተፈላለየ ነገር እዚ ንሓውኻ ምቕታል ወይ ድማ ስጋ ሰብ ምብላዕ ማለት እዩ እሞ፣ ተንኪው መምህር። ኣብታ ቁፅሪ 8 ሲ ብህይወት እንተነበርና ንጎይታ ኢና እንነብር ወይስ እንተሞትና ንጎይታ ኢና እንመውት እሞ ብህይወት እንተነበርና ወይስ እንተሞትና ናይ ጎይታ ኢና። ክብሪ ንኣምላኽ ይኹን። ብህይወት እንተነበርና ንጎይታ ኢና እንነብር ወይስ እንተሞትና ንጎይታ ኢና። እሞ እዚ ሕጂ ተዋሂብና ዘሎ መዋእል ብህይወት ኢና ዘለና። ነፍስን ስጋን ኣይተፈላለያን ኣለዋ። ሕጂ ንኣምላኽ ንነብር ተሊና፣ ሕጂ ድማ ምስ ኣምላኽ ንነብር ተሊና፣ ምስ ሞትናኸ ናይ መን ኢና? ናይቲ ብህይወት ከለና ዝነበርናዮ ናይ ኣምላኽ ኢና። ምክንያቱ ክረምቲ ከይሓረስካ ቀውዒ ማዕፂድ ሒዝካ ክትወፍር ኣይትኽእልን ኢኻ፣ መን ዝሓረሰልካ? እሞ እቲ ይንዋሕ ይሕፀር ይብዛሕ ይውሓድ ኣምላኽና እተን ዝሃበና ዕድመ ብህይወት ኣብዚ ምድሪ ከለና ምስ ኣምላኽ ክንነብረለን። ብህይወት እንተነበርና ንጎይታ ኢና ንነብር ወይስ እንተሞትና ንጎይታ ኢና እንመውት? እሞ ብህይወት እንተነበርና ወይስ እንተሞትና ናይ መን ኢና? ናይ ጎይታ ኢና። ምስ ሞትና ናይ ጎይታ ክንከውን ግን ሕጂ ብህይወት ከለና እንታይ ክንከውን? ናይ ጎይታ ክንከውን። ብህይወትና ከለና ዘይፈለጥናዮ ንኣምላኽ ኣብ መቃብር ምስ ኣተና ክንፈልጦ ኣይንኽእልን ኢና። ድሕሪ መቃብር ፍርዲ እዩ ዝፅበየና። ድሕሪ መቃብር ደሞዝ ምቕባል እዩ ዝፅበየና። ድሕሪ መቃብር ድማ ንኩሉ ከምቲ ዝገበርናዮ ዓስቢ ካብ ኣምላኽ ኢና እንቕበለሉ እሞ ሕጂ ምስ ኣምላኽ ክንነብር እግዚኣብሔር ይሕግዘና። ሕጂ ካብ ፍርዲ ክንርሕቕ እግዚኣብሔር ይርድኣና። ተፈረድና ነፍስና ክንፈርድ፣ ተኾነና፣ ተሓመና፣ ተወቐስና ነፍስና ክንወቅስ። ምክንያቱ ሕልናና እኮ ወቕሰና እዩ ሓጢኣት ምስ ገበርና። ዋላ እኳ ኣብ ቅድሚ ሰብ እንተበልና ኣብ ዓራት ምስ ደቀስና ግን እቲ ፅቡቕ ዓራት እሾኽ ይኾነና፣ እቲ ልስሉስ ፍርናሽ ድማ ከውሒ ኮይኑ ይጎድኣና። ስለምንታይ? ሕልናና ስለ ዝወቕሰና። እሞ ንሕልናና ዝወቅስ ዘይኮነ እንታይ ደኣ ንዓና ናይ ሕልና ቅሳነት ዝህብ፣ ብሓጢኣትና ተኣሚንና፣ ነብስና ወቒስና፣ ነብስና ኮኒንና ናብ ኣምላኽ እንተቐሪብና፣ እንድሕር ደቂስና እውን ኣምላኽና እንታይ እዩ? ሓራ እዩ ዘውፅኣና። እሞ ኣብ ክንዲ ንሰብ ነብስና ክንፈርድ፣ ኣብ ክንዲ ንሰብ ንኹንን፣ ኣነኸ እንታይ እየ ክንብል እግዚኣብሔር ንኹልና ይርድኣና። ንኹሉ ሰብ ድማ ክንፈርዶ፣ ክንወቕሶ፣ ክንሓምዮ ዘይኮነ፣ እንታይ ደኣ ክንምዕዶ፣ ክንመኽሮ፣ ክንነግሮ ግና ሓላፍነት ኣለና። ሓንቲ ምፅያ ነራ ህይወት ሓፍትና ኮፍ ንዝበለ ተስኣታ ኣብ ቤተ ክርስቲያን መፂኻ ኮፍ ኣይበሃልን እዩ ክትብሎ ከለኻ፣ ኣብ ቤተ ኣምላኽ ዝኣክል መፅዩ፣ ንኣምላኽ ዝኣክል ክረክብ መፅዩ፣ ደው ምባል ዝጠፍኦ ሰብ ኣሎ ክንብል ኣይንኽእልን። ግን እታ ኮፍ ዘበለቶ ምኽንያት እንታይ እያ? ዋ፣ ሕጂስ እኮ ደው እዩ ዝበሃል፣ ኣይከኣልካን ዲኻ? ጥዕና ዘይብልካ ኮንካ ዲኻ? ዋላ ብዘይ ምፍላጥ ድዩ? ንደቅና ሕጂ ምናልባት ናይ ኣሜሪካ እንድሕር ሪኦም እትው ኢሎም ኮፍ ስለ ዝብሉ ከምኡ ክገብሩ ይኽእሉ እዮም። ደው ከም ዝበሃል ግን ኣታ ምጽእ ኢልካ ኮፍ ትብል፣ ደው እዩ ዝበሃል እንድሕር ብኣገሩ በሪሩ ክኸይድ ይኽእል እዩ። ካብ ጽርግያ ከመይ ጌርና ኢና ከነምጽኦ? ንዓ ዝወደይ፣ ንዓ ዝወደይ፣ እዛ ጓለይ፣ ንዓ ጓለይ እትው ኢልካ ተሳሊምካ ደው እዩ ዝበሃል ንኽብሪ ኣምላኽ እንድሕር ኢልናዮም ድን ከብሉ ይኽእሉ እዮም። እሞ ብሰንክና መዕንቀፍቲ ኮይንና ከይንርከብ፣ ብሰንክና ነፍሳት ከይባረራ፣ ብሰንክና ድማ ነፍሳት ካብ ኣምላኽ ከይርሕቓ፣ ናይ ምኽንያት መእከቢ ደኣ እምበር ምኽንያት መዕንቀፊ ከይንኸውን እግዚኣብሔር ንኹልና ይሓግዘና። ደጊመ ኩልኹም ዘመን ኣገልግሎትኩም ይባርኽ። ስለ ኩሉ እግዚኣብሔር ምስጋና ይብፅሓዮ። እሞ መደብና ብጸሎት ክንዓጹ። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣሎና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጽርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣሎና። ኣብ ሰማያት ዘሎኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎራብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ንኽንጅምር ቅዱስ መንፈስካ ልኢካ ሓይሊ ሂብካ ዘነቓቕሓና፣ ንኽንፍጽም ድማ ዘይተፈለኻና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። መደብና ክንጅምር ብጸሎት ኢና ጀሚርና። ንሕና ኢና መጀመርያ ተዛሪብናካ እሞ ጸሎት ምሳኻ ጸሎትና ተቐበል፣ መልሲ ጸሎትና ድማ ሃበና። እቲ ቃልካ ክንመሃሮ ዘምሰና ድማ ቃልካ ድማ ንዓና እዩ ዝዛረበና እሞ ቃልካ ምዃኑ ፈሊጥና ንስኻ ከም ተዛረብካና ተረዲእና ድማ ንቃልካ ኣብ ግብሪ ከነውዕሎ ንኻልእ ከይንዕንቅፈሉ፣ ንኻልኦት ከይንፈርደሉ፣ ኣብ ዘይቦታና ከይንቕመጠሉ፣ ነብስና ክንሪአሉ፣ ስለ ብጾትና ኢልና ንዓታቶም ይሓይሽልና ዋጋ ክንከፍለሉ ንስኻ ሓግዘና። እዚ ጉባኤ እዚ እግዚኣብሔር ኣምላኽና ጉባኤ ቅዱሳን ግበረልና። ናብ ሰማይ ኣጠሚቱ ኣብ ሰማይ ኣብ ጉባኤ ቅዱሳን ዘጸንብር ግበረልና። በዚ ጉባኤ እዚ ነፍሳት ንዓኻ ፈሊጠን ናብ ንስሓ ናብ ቁርባን ዝበቕዓሉ ግበረልና። ኩልና እግዚኣብሔር ኣምላኽና ብመንፈስ ዓቢና ናትካ እንኾነሉ ኣብ መጽሓፍካ መጽሓፍ ህይወት እንጽሓፈሉ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። እዚ ብሃገረ ሱዳንን ኣብ ዝተፈላለየ ካልኣት ኩርናዓት ዓለም ዘሎ ውግእን ሞትን ጭንቅን መከራን ድማ እስኻ ርሁ። ዝወለድናዮም ኩሎም ባርኸልና። እቶም ኩሎም ብዝለዓለን ብዝተሓተን ኣብ ምምራቕ በጺሖም ዘለዉ ደቅና ኣወዳቶም ኣዋልዶም ንዕድመ ንጥዕና ዝያዳ ኩሉ ድማ ንዓኻ ንኽብሪ ክኾኑ እስኻ ሓግዘና። ቅዱስ እግዚኣብሔር ኣምላኽና ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ምሳና ውዒልካ ኢኻ ነመስግነካ፣ ምሳና ክትሓድር ድማ ንመዕቆበካ። ወዲ ሰብ መወዳእትኡ እንተጸብቐ እሞ መወዳእታ ኩልና ጸብቐልና። ሰብ ብዘላ ዓለም ረቢሑ ነፍሱ እንተጥፈአስ እንታይ ይጠቕሞ ኢልካና ኢኻ እሞ ጠቕምና በረኸትና ነፍስና እንተድሓና እሞ ኩልና እግዚኣብሔር ኣምላኽና ነፍስና እትድሕነሉ መገዲ ክንሕዝ፣ ነፍስና ትድሕነሉ ስራሕ ክንሰርሕ እስኻ ሓግዘና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዑራን ሳይሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ርእሰ ኩሉ ሰማያት። እግዚኦ መሐረነ ክርስቶስ ዝበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ዝበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ኩልኹም ድማ እግዚኣብሔር ዘመን ኣገልግሎትኩም ይባረኽ። ብሩኽ ለይቲ ይግበረልና። ኣሜን። ቃለ ህይወት የስምዓልና። ብሩኽ ለይቲ። ኣሜን። ቃለ ህይወት ይስምዓልና። ኣሜን። ቃለ ህይወት የስምዓልና። ኣቦታትና ጥዑም ለይቲ፣ ደሓን ሕደሩ። ብሩኽ ለይቲ፣ ሕራይ ብሩኽ ለይቲ ንኹልና። ስለ ዝነበረ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ብሩኽ ለይቲ። ኣሜን። ንኹልና ብሩኽ ለይቲ። ኣሜን። ኩልኹም ነዚ ቅድስቲ ቤተ ክርስቲያን ትህቦ ኣገልግሎት በንቃዕድዎን ብጥብዓትን ክትከታተልዎ ዘምሰኹም፣ እቲ ብሕቡእ ዝርኢ እግዚኣብሔር ብሕቡእ እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ከምቲ ክሳብ ሰዓት እዚኣ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ዝፈቐደልና፣ ንዝመጽእ ጉባኤና ብደሓነ ሰላም ዓቂቡ፣ ብደሓነ ሰላም ክንሳተፎ ናይ እግዚኣብሔር ረድኤትን ጸጋን ኣይፈለየና። ሰላም ሕደሩ፣ ብሰላም ይራኽበና። ኣሜን። ኣሜን። ብሩኽ ለይቲ። ኣሜን። ብሩኽ ለይቲ። ቃል ህይወት የስምዓልና። ኣሜን።